ስለዚስ ካብኡ ሓሊፈስ ክብሎም ዝኽእል ነገር የለን። ሕጂስ ቁሩብ ልቦና ንግበር እዩ ክብል ዝኽእል። ኦኬ፣ ታንክ ዩ፣ ታንክ ዩ ፅዳል። ጎተና ኣለኻ ዶ? ጎተና ድሕሪት ክመልሰኪ ጎተና። ያ፣ ኣለኹ፣ ኣለኹ። እዋ፣ ምለሰና፣ ድሕሪት ምለሰና ጎተና ሓወይ። ኣብ ናይ ቀደም ክንከይድ ኢና። ጎተና ጎን። እዋ፣ ኣነሲ ምዛ ክትብላ ዝፀንሐት፣ ኢንፋክት ገና እንተዝኸውንሲ ኤርትራውያን እሱራት ገዲፉ ኢትዮጵያውያን እሱራት እውን ፈቲሑ ንዓዶም ኣይምሰደደን። እቲ ዝገርም ኣብዚ ውሽጢ ሰላም ምስ ተባህለ ኢትዮጵያውያን እሱራት እውን እኮ ሰዲዱ እዩ። ንበዓል ታደሰ ገለ ዝበሃሉ ሰዲዱ እዩ። ስለዚ ሲ እንድሕር ንእሱራት ምፍታሕ ገና እንድሕር ኮይኑ ሲ እንታይ ዳ እቲ ናይ ኢትዮጵያ ቀልጢፉ እቲ ናይ ኤርትራ ተደኣ ደንጉዩ? እዚ እኮ እዩ ማለት ሲ ሃገር ኣብ ሓደጋ ክእትዉ ይኽእሉ እዮም ተባሂሎም እኮ እዮም ተኣሲሮም እዞም ኣሕዋትና፣ እዞም ኣያታትና። እሞ እቲ ንዓቶም ንሃገር ኣብ ሓደጋ ክእቱ ዝኽእል ዝነበረ ኩነታት ተኣልዩሉ ኣብ ዘሎ እዋን ናቶም ምእሳር እውን ምኽኑይ ኣይኮነን። ሕጂ ብዝኾነ ይኹን መልክዑ ምኽኑይ ኣይኮነን። ዋላ እቲ ዘመኽንይዎ ዝነበሩ እውን ሲ ኣብቂዑ እዩ፣ ሕጂ የለን፣ ኣብ ቦትኡ የለን። ኣነ ብዝኾነ ምናልባት ሕፅር ኣቢለ ቅድሚ ናብታ ተኣሽሙ እዚ ንገብሮ ዘለና ኣሕዋት ዘኪርናዮ ክንሓልፍ ጥራይ ኣይኮነን። ከምዚ ዓንተወይ ሓይል መንእሰይ ሓወይ ዝብሎ ዝነበረ ዘኪርናዮ ክንሓልፍ ጥራይ ኣይኮነን፣ ናብ ስጉምቲ ገፁ ዝወስደና እዩ። ነዞም ስድራ ቤት እሱራት ኣያታትናን ኣሕዋትናን ኣሓትናን ሎሚ ዝጥርነፍሉ ኣገባብ ክድለ ክኽእል ኣለዎ። ንሕና እውን ብድሕሪኦም ኮይንና ናቶም ደገፍትን ናቶም ተጣበቕትን ኮይንና ንሕና እውን ብድሕሪኦም ንስለፈሉ እዋን እዩ። ካብቲ ናይ ካልኦት መስከረማት ሎሚ ዝተፈለየት መስከረም ክትኮን ኣለዋ። ሰሚዕና ከንፈርና መፂ ኣቢልና ጥራይ ንሓልፈሉ ዘይኮነ ንስራሕ ንብገሰሉ ናይ ሰባት ጥፍኣት ከብቅዕ ኣለዎ እንብለሉ ሰዓት ክኸውን ኣለዎ ሎሚ። ብፍላይ ኣብ ኣስመራ ዩኒቨርሲቲ ዝተምሃርኩም ናይ ሕጊ ተምሃሮ ነዚ ትሰምዕዎ ዘለኹም ድምፂ ትም ኢልኩም እንድሕር ክትሓልፍዎ ከሎ ኮንኩም እቲ ዝተምሃርኩሞ ሞያ እውን ብትኽክል ባዕሉ ክወቕሰኩም እዩ። ስለዚ እስኻትኩምን ምስዞም ቤተሰብ እሱራት ትተሓጋገዝሉ መርበባት ክትክእሉ ኣለኩም። ብፍላይ ተምሃሮ ናይ ሕጊ ምሩቓት ካብ ኣስመራ ዩኒቨርሲቲ ዝወዳእኩም ይኹን ኣብ ደገ ትምህርትኹም ዝቐጸልኩም ማስተርስ ዲግሪ LLB ዝረኸብኩም ብዙሓት ናይ ሕጊ ተምሃሮ ክኢላታት ናይ ኣስመራ ዩኒቨርሲቲ ኣቦታትኩም ብዘምሃሩኹም ኢኹም ኣብዚ ደረጃ በጺሕኩም። እቶም ዘምሃሩኹም ኣቦታትኩም፣ እቶም ነዚ ጸጋ እዚ ዘብጽሑኹም ኣቦታትኩም፣ ኣዴታትኩም፣ ኣሕዋትኩም፣ ኣሓትኩም እዮም ድበልዩ ዘለዉ ኣብ ሓመድ። ስለዚ ኩላህና ሃገራዊ ሓላፍነት ኣለና ካብ ሎሚ ሰዓት ንንዮ። እዚ ሽግር እዚ ሽግር ናይዞም ቤተሰባት ጥራይ ኮይኑ ከብቅዕ የብሉን። ሽግር ናይ ኤርትራ እዩ። ኤርትራዊ ፍታሕ ከኣ እዩ ዘድልዮ። ኤርትራዊ ፍታሕ፣ ቤተሰባዊ ፍታሕ እውን ኣይኮነን ዘድልዮ። እዚ ኤርትራዊ ሃገራዊ ፍታሕ እዩ ዘድልዮ። ናይ ኩላህና ተሳትፎ የድልዮ እዩ። እቶም መቕርብን ቤተሰብን ቅድሚት ሒዞምና እኳ ክግስግሱ እንተኾኑ ከም ወከልትን ከም ተጣበቕትን ናይቶም ቤተሰቦም ንሕና እውን ናህና እዩ እቲ ሕቶ፣ ሕቶታቶም ናህና እዩ። ሕቶና እዩ ተኣሲሩ ዘሎ ምስኦም። ሕቶ ሃገር እዩ ምስኦም ኣብ ካርሸለ ኣትዩ ዘሎ። ስለዚ ሕቶና ክምለስ ኩላህና ሃገራውያን ምስኣቶም ብድሕሪኦም ክንስለፍ ናይ ግድን እዩ። ናብ ሕቶይ ክምለስ ጸዳል ሓፍተይ፣ ምናልባት ፍሉይ ቅርበት ምስ ኣያና ጴጥሮስ ሰሎሞን ከም ዝነበረኪ እየ ዝርዳእ። ኣያና ጴጥሮስ ሰሎሞን ኣብ ግዜ ቃልሲ ብፍላይ ኣብቲ ናይ መርበብ ስለያ ካብ ኤርትራ ሓሊፉ ንዓለም ብዘገርም ቅልጣፈ ሓበሬታታት እንዳረኸበ ነቲ ቃልሲ ካብቲ ዝግብኦ ንላዕሊ ዕዉት ኮይኑ ንክወፅእ ዝለዓለ ተራ ተፃዊቱ እዩ እሱን መሳርሕቱን። ድሕሪ ነፃነት ምናልባት ኣብቲ መጀመርታ ግዜ ሚኒስትሪ ወፃኢ ጉዳያት ነይሩ። ድሕሪኡ ግን ምናልባት ብስጋ ደኣ ዳሕራይ ተኣሲሩ እምበር ክእለቱን ዓቕሙን ኣቐዲሙ እዩ ተኣሲሩ ኣያና ጴጥሮስ ሰሎሞን። ምስቲ ኩሉ ዓቕሙ ምስቲ ኩሉ ክእለቱ ነዛ ሃገርና ኤርትራ ካልእ ክሰርሓላ እንዳተገበኦ ከሎ ኣብ ምሕላው ዓሳ እዮም ኮፍ ኣቢሎሞ። ብዛዕባ እዚ ስምዒት ናይ ኣያና ጴጥሮስ ሰሎሞን ከመይ ነይሩ? ሃገር ዓቕሙ ክበርክተላ እንዳደለየ ከሎ እንዳኸኣለ ከሎ ኣብ ሓደ ዝተወሰነ ኣብኡ ተዓዊቱ እዩ፣ የዐዊትዎ እዩ፣ ይፈልጥ እየ። ብዙሓት ኣብኡ ምስኡ ዝሳተፉ ዝነበሩ ናይ ሆላንድ ፕሮጀክት ናይ ገለን ገለን ስለ ዝነበረ ምስኣቶም እውን ቀረባ ርክብ ነይሩኒ እዩ። ኣብኡ ኣየዐወተን ማለት ኣይኮንኩን፣ ግን ዓቕሚ ናይ ኣያና ጴጥሮስ ክንኡ እዩ ነይሩ፣ ንሃገር ክንኡ ከዕብያ ዝኽእል እዩ ነይሩ። እሞ ዓቕሙን ክእለቱን ኣሲሮም ኣደስኪሎሞ ምንባሮም ብኸመይ ይገልጾ ነይሩ? እቲ ጓሂኡ ወይ ከዓ እቲ ማለት እቲ ስምዒታቱ ብኸመይ ይገልጾ ነይሩ? ምሳኺ ከዕልል ከሎ ብውልቂ ወይ ምስ ካልኦት ከዕልል ከሎ እንታይ ኣፍልጦ ኣብዚ ጉዳይ እዚ? ካብቲ ዝገርመካሲ ጴጥሮስ፣ ኣነ ናይ ስራሕ ዝነበሮ ማለት ፀቕጢ ፈፂሙ ኣብ ገዛ መፂኡ ኣይንፀባረቕን እዩ ነይሩ። ከማነይ ከም ገለ ኮይንካ እንድሕር ደኣ ስትረስ ኮይንካ ገለ ርኢካ ከማነይ ከተባብዓካ፣ እቲ መንፈስካ ካብቲ ደለኻዮ ንኸውፃካ ተደይ ኮይኑ ከምኡታት ፈፂሙ ኣየርእኒ ነይሩ። ሓደ ግዜ ዝከረኒ ናይ ሓንሽ ውግእ ዝነበረሉ፣ ብድሕሪኡ ኣብ ዘይነበረሉ እዩ እቲ ውግእ ተኻይዱ፣ ጌሹ ነይሩ፣ ብገለ ፎሬን ሚኒስተር እዩ ነይሩ። ድሓረይ ኣነ ብገዛ ነይረ፣ ንምንታይ ደቀይን ደቂ ኣስቴር ሓፍተይን መሳቱ ስለ ዝኾኑ ኣይፈላለዩን እዮም ነይሮም። ድሓረይ ኣብኡ ነይረ፣ ኣነ ገልጠምጠም ነይሩ ንዕኦም ከድርር ገለ። ድሓረይ መፂኡ ሽዑ ዕላል ጀሚሩ ንዕልል፣ በቃ ብጣዕሚ መንፈስካ ክስታይ ዝብር ጠባይ እዩ ዘለዎ። ምስኡስ ብጀካ ሰሓቕን ሓጎስን እንተደይ ኮይኑ ሰብ ክጉሂ፣ ክሓዝን፣ ክጭነቕ ኣይደልን እዩ። ሕጂ በቃ ኖርማል ከም ቀደሙ ክስታይ ትገብር። ድሕሪ ቲቪ ተወሊዓ ብዛዕባ ናይ ሓንሽ ገለ፣ ብዛዕባ እቲ ውግእ ዝነበረ ገለ ዝረብሲ ሰንቢደ ኣነ፣ ዋ እንታይ ደኣ እዩ እዚ ገለ ብሎ ኣለኹስ፣ ዋ ከምኡ ነይሩ ገለ ኢሉኒ፣ ዝሕል ኢሉ ተዛሪብኒ ገለ። ዋ ፈሊጥካ ነርካ እዚ ገለ ኢለ፣ ብድሕሪ እዩ ከምኡ ኮይኑ ገለ ኢሉኒ፣ ገሪሙና ኣነ። እሰቦ ኣብቲ ስርሑ ንሱ ብዘይፈለጦ እዚ ኩሉ ነገር ተገይሩስ ሓደ ሰብሲ መሓረቐ ኢልካ ትሓስብ። ግን ኣብ ዝኾነ ይኹን ካልእ ምስኡ ዝሰርሕ ዝነበረ ሰብ እውን የዕልለኒ ኣብቲ ፎሬን ሚኒስተር ከሎ፣ ኢሳያስ ባዕሉ ፐርሰናሊ ኣብቲ ስርሖም ኣትዩ ይፅይቐሎም፣ እቲ ንሶም ንሃገርን ንህዝብን ከማዕብሉ ብኢኮኖሚ ነቶም ንኣሽቱ ብሞያ ክስልጥኑ ገለ ኢሎም ኣረንጅ ዝገበርዎ ኮነ ኢሉ የፍርሰሎም ከም ዝነበረ ባዕሉ እቲ ኣብኡ ዝሰርሕ ዝነበረ ድመስከሮ እዩ። እዚ ካብ ጴጥሮስ ኣይኮንኩን ረኺበ። እዚ ከምኡ ዓይነት እዩ ነይሩ። ኣብ ድኸደ እንተኸደ እውን ንሱ ብቕኑዕ መንፈስ ንዕብየት ነቶም ንኣሽቱ ኣሕቱ በቲ ሞያኦም ክምዕብሉን ክመሃሩን ዝኾነ ሰብ ዘይንዕቕ በብቲ ደረጅኡ ንሰብ የዕልል ይምዕድ፣ ሰብ ክምዕብል ዝደሊ፣ ፅቡቕ ናይ ሰብ ዝፈቱ። ኣነ ሰብኣይ ሓፍተይ ኮይነ ኣይኮንኩን ከምኡ ዝብለካ ዘለኹ። ከምኡ ስለ ዝኾነ እየ ዝነግር ዘለኹ። ካብ ብዙሓት እውን ዝሰምዖ እየ፣ መንእሰያት ይምስክሩ እዮም። በጋጣሚታት ዝረኸብኮም መንእሰያት ኩሎም እዮም ከምኡ ኢሎም ዝነግሩኒ። ስለዚ ሲ ከምኡ እዩ ነይሩ። ወላ ሓንቲ ኣይዛረብን እዩ ነይሩ ክሳዕ እዚ መወዳእታ ጉሁድ ምስ ኮነ እሞ በቃ ኢሳያስ ኣብ ዝኸድዎ ኣብ ኩሉ ሚኒስትርታት፣ ምስ ጴጥሮስ ጥራይ ዘይኮነ ኣብ ኩሉ ሚኒስትርታት ዝሰርሕዎ ብጀካ ክዕኑን ከፍርስን ወላ ሓንቲ ካልእ ዕላማ ኣይነበሮን። ግርም እዩ ድብለካ። ኣነ እዚ ምስ ፈለጥኩ፣ እዚ ዝብለካ ዘለኹ ሰብ ምስ ኣዕለለኒ ምስ ፈለጥኩ ሰንቢደ እየ። መራሒ ሃገር ተባሂሉ ክሳዕ ክንድኡ ህልኽን ሓሳድ ዝኾነ ዓይነት ናይ ቅንኢ መንፈስ ክህልዎ ምስ ሰማዕኩ ገሪምኒ እዩ፣ ሰንቢደ እየ። ስለዚስ ኣይ ከምኡታት ዓይነት ኣርኢ ይፈልጥኒ። ኣብ ድኸዶ ኣብ ደኣተዎ ብዝተኻእሎ መጠን ካብ ዓቕሙ ንላዕሊ መፅሓፍቲ እንዳንበበ ድዩ ሪሰርች እንዳገበረ እዩ። ሕጂ ብዚ ናይ ዓሳ ትሰምዕ ከለኻስ ወላ ሓንቲ ኤክስፒሪየንስ ናይ ኣብቲ ባሕሪ ነበሮም። ግን ኒዑም ባዕሉ መቸም ብዙሓት ምስክሩሉ እዮም ከመይ ከም ዝነበረ ስራሕ፣ ከመይ ናብቲ ባሕሪ ናይ ደረጃ ከም ደብፅሓሲ ኩሎም ዝምስክርሉ ምስኡ ዝሰርሑ ዝነበሩ ዝምስክርሉ ስለ ዝኾነስ ኣነ ኣብዚ ተፀብፀብኮስ ትርጉም የብሉን። ያ ንሕና ኤርትራውያን ኣይኮንናን ሲ ወፃእተኛታት ዝምስክሩሉ እዩ። ዶክተር ዳንያ ኣብ ዓዲ ጥልያን ናይ ፍትሒ ንኤርትራ ኢላ ክትቃለስ ምጅማራ ቀንዲ ምክንያቱ ብኣያና ጴጥሮስ ሰሎሞን እዩ። ኣብኡ ብዝነበራ፣ ኣብ ልዕሊኡ ብዝነበራ ማለት ሲ እቲ ተኣማንነትን ኣብ ልዕሊኡ ዝነበራን ክብርን ኣብ ቦትኡ ስለ ዝነበረ ናቱ ምእሳር ስለ ዘይተቐበለት እያ ዶክተር ዳንያ ተቓላሲት ናይ ፍትሒ ኮይና ጥራይ ዘይኮነስ ልክዕ ከማና ከም ኤርትራውያን እውን ተሃሪማ ስጋዕ ቤት ፍርድን ገለን ገለን ከማን ኣብ ክሲ ነይሩ። ስለዚ እዞም ኣያታትና ጥራይ ንዓና ንኤርትራውያን ዘይኮነ ንወፃእተኛታት እውን ክስሕብ ዝኽእል ዓቕሚ ነይርዎም። ንወፃእተኛታት እውን ክማርኽ ዝኽእል፣ እዚኦም ክእሰሩ የብሎምን ኢሎም ክጣበቁሎም ዝገብር ዓቕምን ብቕዓትን እዩ ዘለዎም እሞ ንዓና ጥራይ ማለት ወፃእተኛታት እውን ዝምስክርዎ እዩ እዚ ጉዳይ እዚ። ምናልባት ሓንቲ ዓንቶይ ትነግርና ነርኪ ዝኾነ ደሞዝ ናይ ክልቲኦም ፈፂሙ ተዋሂቡ ኣይፈልጥን። ኦኬ፣ ጎተና ሓወይ፣ ኣብቲ ናይ ደሞዝ ናይ ክልቲኦም ክንገብራ እንዲና ሕቶ ሕፅር ሕፅር ኣቢልና ኣጋይሽ ይፅበዩ እውን ስለ ዘለዉ ሕራይ ክውዳእ በቃ፣ ሕራይ ክውዳእ እየ በቃ፣ ሕራይ። ምናልባት እንታይ ኣነሲ እቲ ገዛ ኸ ከመይ እዩ? ናይ መንግስቲ ገዛ ድዮም ነይሮም እንዳ ጴጥሮስ ሰሎሞን ወይስ ናቶም ገዛ ድዩ ነይርዎም? ድሕሪ ምእሳር ከምዚ ናይ ዓንቶይ ንሰምዖ ነበርና ናይ ሓውና ዮናስ ብዛዕባ ገዛ ብዛዕባ መንበሪ ዝተፈጥረ ፀገም ከ ነይሩ ዶ ድሕሪ ምእሳር ናይዞም ኣያታት ወይ ከዓ ናይ በዓል ጴጥሮስ ማለት እየ? ኣብኡ እንታይ ክትብልና ትኽእል እዩ? ጴጥሮስ እቲ ዝቕመጥሉ ዝነበረ ገዛ ካብ ስድርኡ ዝወረሶ እዩ። ናቱ ኣዲኡ ዝሃብኦ ማለት እዩ። ዝወረሶ ካብ ናይ ስድርኡ እዩ። ወላ ሓንቲ ፀገም ኣይነበረን ናይ ገዛ። እቲ ዝገርመካ ግን ሳንቲም ደሞዝ ናይ ስድርኦም ዘይረኸቡ ቆልዑ ብኸመይ ዓይነት እዮም ንሳዋ ክወርዱ ዝሕተትሉ ሲ እቲ መንግስትስ ወላ ሓንቲ ዝገበረሎም ነገር የለን ነው። ብቐረባ ስድራ ቤት እንዳተሓገዙ ዝዓበዩ ቆልዑ እዮም። ስለዚ ብኸመይ ዓይነት እዩ እቲ መንግስቲ ግቡኡ ዘይገበረስ ከመይ ገይሩ እዩ ነዞም ዝዓብዩ ዘለዉ ቆልዑም ግዴትኦም ንክገብሩ ዝሕተትሉ ሲ በየናይ መለክዒ እዩ? ድሓረ ኣብዚ ሕጂ ሓንቲ ነገር ከዓ ክሊር ክገብራ ዝደሊ ኣነ፣ ክትሰምዖ ከለካ ኣብዚ ናይ ደለይቲ ፍትሒ ይኹን ገለ ክዛረቡ ከለዉ ሓንሳ ሓንሳ እንታይ ይብሉ? ኣብ ፍትሒ ክቐርቡ ኣለዎም ወይ ከዓ ክፍትሑ ገለ ይብል። ኖ፣ ኣብ ቤት ፍርዲ ክቐርቡ ኣለዎም ገለ ይብሉ። እሞ ቤት ፍርዲ ሕጂ እኮ ግዚኡ ኣኺሉ እቲ መንግስቲ ኣብ ውሽጢ 48 ሰዓት ክሲ ቀሪቡ ቤት ፍርዲ ከቕርቦም ዝግብኦ ኣይገበሮን። ሕጂ እቲ መንግስቲ እዩ ባዕሉ ገበነኛ። ስለዚ እዚ ከምኡ ክበሃል ከሎ እቲ ሕጊ ዘይምፍላጥ ይመስለኒ። ከምኡ ክበሃል ከሎ ኖ፣ ሕጂ ኣንኮንዲሽናሊ ክፍትሑ እንደገና ንዕኦም ዕድል ተዋሂቦም ነቲ መንግስቲ ክኸስዎ እዩ እቲ ቁኑዕን እቲ ግቡእን ኮይኑ ዝስማዓና። ያ፣ justice delayed is justice denied። ድደንጎየ ፍትሒ ከም ዝተኻሕደ ፍትሒ እዩ። ሶ ሕጂ ኣብኡ በፂሕካ እውን ይፈረዱ ግልታት ንብለ፣ ኖ፣ ኖ፣ ነፃ እዮም ክልቀቁ ዘለዎም። ሕጂ ነፃ እዮም ክልቀቁ ዘለዎም። ኣብኡ ካልእ ዘካትዕ እውን የለን። ኣብ ፍርዲ ይቕረቡ ገለ መለ ኣይኮነን። ሕጂ ትሕቶ ኣብቂዑ እዩ፣ እሱ ቀደም ኮይኑ እዩ። ፀዳል ሓፍተይ፣ በቃ ናይ መጨረሻ ሕቶ ክሓተክ እየ። ኣይ ቲንክ እስኺ ምሳና ተቃላሲት ኩሉ ግዜ ኣብ ቀረባና ዘለኺ ኢኺ። ምናልባት ብፍሉይ ፕሮግራም ከማን ሓደ መዓልቲ ብዝነውሐ ዋላ እቲ ናይ ቃልሲ ተመክሮኺ ገለገለ እውን ፅቡቅ ጌርኪ ክትምህርና ትኽእልሉ ኣገባብ ኣጋጣሚ እውን ክህሉ ስለ ዝኽእል፣ ኣይ ቲንክ ናይ ሓደ መዓልቲ ጋሻና ክንገብረኪና ደይተርፍ እዩ። ከም መዕፀዊ ናይ ሎም መዓልቲ ግን ኣብዚ 18 ዓመት ናታትኩም ናይ ፅምዋ እዋን፣ ናይ ጓሂ እዋን፣ ናይ ዝኽትምና እዋን ብዙሕ ነገር ክትቃለሲ ፀኒሕክ፣ ምሳና ክትርኢ ፀኒሕክ እሞ ኣብዚ ቃልስና ምናልባት ምስቲ ናትኪ ናይቲ ወሪዱ ዘሎ ጥራይ ዘይኮነስ ምስቲ ናይቲ ሃገር ጠቕላላ ክንገብሮ ዝግባእናን ክንገብሮ ዘይግባእናን ብዙሕ ነገር ነይሩ ክኸውን ይኽእል እዩ። ምሳና ከም ተቓላሲት መጠን ኮንኪ ዝተዓዘብክዮ ኣብዚ ውሽጢ 18 ዓመታት ንዓኺ ዘሐጎሰኪ ኣካይዳ ናይዚ ምናልባት ከም ኣብነት ምስ ትገልፅዮ እንታይ ክትብል ትኽእሊ? ዘሕዝነኪ ኸ ኣብዚ ቃልስናሲ ክኸውን ኣይነበሮን ክኸውን የብሉን ክእረም ኣለዎ እትብልዮ ኸ እንታይ ክትገልፅልና ምኽኣልኪ? እንታይ ከ ክንገብር ትደሊና ንቐፃሊ? Thank you. እዋ፣ እዚስ ከባድ እያ መስለኒ እዛ ሕቶ፣ ግን ብዓቕመይ ክምልሳ ክፍትን እየ። እቲ ክንገብሮ ዝግባኣና ዝብሎ እወ ነይሩ። ብፍላይ ኣብዚ ናይ እሱራት ሲ እቶም ስድራ ቤት እሱራት ሲ ብሓንሳብ ኮይንካ ካምፔን ዝግበረሉ ካብ ብዙሕ ዓመታት ዝደልዮ ዝነበርኩ እዩ። ብሓንሳብ ኮይኖም ካምፔን ክገብሩ ዋላ ብሓንሳብ እውን ጠበቓ ጌርካስ ክኽሰስ እቲ መንግስቲ ዝብል ምንዮትን ባህግን ነይሩኒ፣ ግን ክኸውን ኣይከኣለን። ብዝተፈላለየ ምኽንያት እቲ ሓደ ዝዓበየ ምኽንያት እንታይ እዩ? እቲ ፍርሂ እዩ። ዋላ ኣብ ደገ ኮይኖም ሲ ነቶም ኣብኡ ዘለውስ ክየግድዱሎም ገለ ይብሉ። ኣነ እዚኣ ግርም እያ ትብለኒ። ካብዚ ዝገድድ፣ ካብዚ ማእሰርቲ ዝገድድ እንታይ እዩ ከይመፆም? እንታይ እያ? ሕጂ ንኣብነት ኩሉ ግዜ ዝገልፃ ኣነ ከምኡ ክብለኒ ከሎ ሰብ ስዋ ነስቴር ሓፍተይሲ ካብዚኣ ትኸፍእስ እንታይ እያ ክትመፃ? ከም ተጋዳሊት ተጋደልትሉ ነፃነት ኣሲርዋ ኣሎ። እቲ ነፃነትን ንሓርነትን ነፃነትን ህዝቢ ኢላ ከማን ኖንዶ ንዓስ ንህዝባ ኢላ ዝገበረቶ ንዓኣ ንሰብኣያ ንደቃ ተነፊግዋ። ከመደ እቲ ተፈጥሯዊ ጸጋ ናይ ወላዲት ከማነይ ደቃ ክትሓቁፍ ክተቃባጥረሎም ክትሐንቅቖም ከማን ኣይከኣለትን። ስለዚስ ካብዚ ዝኸፍእ እንታይ ኣሎ ድዩ? እንታይ ስለ ትንፋሶም ወፅያ ዘይበሉና እምበር ኢሳያስ እኮ ቀቲልዎም እዩ። ስለዚስ ፈሪሕካ ከይግድድሎም ገለ ዝበሃል ነገር ነዚ ናይ ፍርሂ ክስታይ ክስዕርዎ ይምሕፀን። እሞ ሕጂ እውን ግዜ ኣሎ፣ ኣብ ዝሓፀረ እዋን ነዚ መልእኽተይ ሰሚዖም እቶም ስድራ ቤት እሱራት ወፂኦም ንስድሮኦምን ኣሕዋቶምን ክጣበቕሎም ይምሕፀን። እቲ ዘጉህየኒ ኣብዚ ሕጂ ዝሪኦ ዘለኹ እንታይ እዩ? ዕድመ ናይ ኢሳያስ ዘናውሕ፣ እቲ ናይ ስቓይ ናይ ስድራናን ኣሕዋትናን ዘናውሕ ዘሎ ከዓ ስእልካ ብዘይጠቅም ንሓድሕድና ክንወቃቐስ ክንወጃጀል ዝሓልፍ ዘሎ ግዜ እዩ። ንምንታይ 18 ዓመት ሲ ውሑድ ዓመታት ኣይኮነን። ካልእ ውፅኢት እዩ ዝፅበየናን ዝግባአናን ነይሩ፣ ግን ኣይገበርናዮን። ንኸዓ ንሪኦ ኣለና። እታ ሃገር ካብ ዓመት ናብ ዓመት ናብ ዝኸፍአ ኩነታት እያ ትወድቕ ዘላ። ሕጂ ግን ዝናይ ይኣክል እንታይ ተስፋታት ኣለዎ። ሕራይ እንደይ ሓጎፅጎፅ ኣለዎ። ኣብዚኣ ክምሕፀን ዝደሊ ግን በጃኻትኩም ራኹም ንህዝብን ነዚ መከራ ናብ ሽግርን ዘሎ ህዝቢ፣ ነዞም መንእሰያትና ዝጠፍኡና ዘለዉ፣ እዞም ናይ ፅባሕ ተስፋ፣ እዞም ናይ ፅባሕ ንሃገር ከማዕብሉ ዝግብኦም ዶክተራት፣ ኢንጂነራት፣ ሳይንቲስት ክኾኑ ዝግብኦም እዮም ኖ ዝጠፍኡና ዘለዉ። እሱ ከዓ ናትና ነቶም ዓበይቲ ሰኣን ዘይምዝራብና እዩ። ወለዲ ኮይንና እንታይ እዩ ትርጉሙ? ጥራይ ኢድካ ተሪፍካ ዓመት ዓመት ኢሳያስ ደቅና እናወሰዶም ሲ ስእልካ ዓመት ዓመት ደቅኻ ወሃብ እንታይ እዩ ትርጉሙ ህይወት? እንድሕር ደኣ ደቅኻ በብዓመት ወሲድልካስ እንታይ እዩ ትርጉሙ ናይ ወላዲ ህይወት ማለት? ስለዚ ይኣክል ክንብል ኣለና ኩላትና ብሓባር፣ ብዓዲ ድዩ ብደገ ድዩ፣ ኩሉ ይኣክል ክብል ኣለዎ። ሕጂ ካብዚ ዝኸፍእ እንታይ ኢና ክንወርደና ንፅበ ዘለና? ስለዚ ኣነ ዝምነ እዚኣ ናይ ይኣክል ነቲ ተጀሚሩ ዘሎ ስራሕ ብቕንዕና ኣነ ኣነ ከይበልና ነቶም ኣብ ጸልማትን ኣብ ጉድጓድን ኣብ መከራን ኣብ ሽግርን እተን ኣዴታት ድበኽያ ዘለዋ ንብዓት ኣዴታት ንርአን ንዘክርን። ይጽናሓልና እቲ ጽባሕ ኣነ ኣነ ኢልካ ምውድዳር ጽባሕ ክንርክበሉ ንኽእል ኢና። በብክእለትናን በብስራሕናን ከዓ እቲ ህዝቢ እዚ ይሕሸና ኢሉ ክመርፀና እዩ። ሕጂ ግን ኣብኡ የለናን። ሕጂ ናይ ምድሓን ግዜ እዩ ዘሎ እሞ ሓደራኹም ኩላትና ይህን ምሂን ንበሃሃል፣ ዝኸፍአ ከይመፀና። እዚኣ እየ ክብል ዝደሊ። የቐኒየለይ ሃይለ። ቴንክ ዩ ፀዳል ሓፍትና። መደባትና ቅፅል ስለ ዘሎ ብሕጂ ከማን ክልተ ሰለስተ ጋይሽ ክህልውና ክእሉ እዮም። ሃይለ መንእሰይ ንፀዳል መዝግቡ ኣፋነዋ። ዮርዳኖስ ይስሐቅ ሓፍቲ ዳዊት ይስሐቅ ኣላ መስመር ምሳና፣ ንዓ ተኸታተሊ። ድሓረይ ከዓ ሮቤል ኣስራት ኣሎ፣ ሓው ማኑኤል ኣስራት፣ ሮቤል ኣማኑኤል እያ። ክወግሕ ኢሉ ዘሎ እሱ እሞኒ ድሕሪ መን ሽሙ ሓባ ናይ ኢሮጳ ስለ ዝኾኑ ሶሪ ሮቤል፣ ኣንተ ወይ መፂኻ ነርካ ግን ኣይፈለጥናን። ይቕሬታ። ናባኻ ሓይሊ መንእሰይ ኣፋንዋ እሞ ንፀዳል ኣብኡ ከለኻ ናይ ዮርዳ መደብ ቀፅሎ። ጎብለል። ኦኬ፣ ታንክ ዩ፣ ታንክ ዩ። ኦኬ፣ ታንክ ዩ፣ ክብርና ፀዳል ፍስሃየ፣ ሓፍቲ ኣስቴር፣ ሕጂ እውን ደጊምና ክብርቲ ጋሻና፣ በዚ ናይ ሎሚ ዝነበረ ኣጋጣሚ፣ ከምቲ እውን ጎተና ቁሩብ ጠቒስዎ ነይሩ፣ ንኩልኩም በብናትኩም መደብን ግዜን ጌርና ዝያዳ ዕድል ሂብና እውን ሎሚ ቁሩብ ምስቲ ኩሉ ዓዲምናዮም ዘለና ንገለ ሰባት ኣደንጊናዮም እውን ስለ ንህሉ፣ ሕጂ እውን ብሽመይን ብሽም ሕድሪ ጀጋኑን ብሽም ኩሎም ሰማዕትናን ተኸታተልቲ ህዝቢ ኤርትራ ኩሎም ክቡር ምስጋና ነቕርበልኪ፣ ክብርቲ ሓፍትና ፀዳል። ኣብ ቀጻሊ ግዜ፣ ኣብ ዝጥዕመኪ ግዜ እውን ሙሉእ ግዜ ሂብና ዝተረፈና ሕቶታት ኩሉ ስለ ዝኽእል፣ ካልእ ግዜ እውን በዚ ኣጋጣሚ ኣብ ገዛ ሕድሪ ጀጋኑና ተሳትፎኺ ከይሓፅረና የምሕፀነኪ። የቐኒየል ሕጂ እውን ብሽም ኩሎም ኣመሓደርቲ ሕድሪ ጀጋኑ። ኣብ ቀጻሊ ናብ ዮርዳኖስ ክንሰግር ኢና። እንድሕር ሬዲ ኣላ፣ ክቡራት፣ እቲ ሕቶታት ቁሩብ ኣብቲ ንሰፕተምበር ዝምልከት ብፍላይ ነቲ ረዚን ዕለት፣ ዕለት 18 2001 ተበጊሱ ክሳብ ሕጂ ዓመፅን ዓፈናን ኣብ ልዕሊ ህዝቢ ኤርትራ ዝኸይድ ዘሎ፣ ኣብኡ ዘተኮረ ክንገብር፣ ኣብቲ ካልእ ሕቶታት ሓንቲ ክልተ እንዳገበርካ ኣብቲ ሕጂ ዘሎ ኣብ ናቶም እውን ምስቲ ግዜ ናይ ካልኦት ኣብ ግምት እቲና ዕድል እንተጌርና ንዓኦም መደብ ሂብና ነናቶም መዓልቲ ክንፈልየሎም ኢና። ኣብኡ ሽዑ ስፍሕ ዝበለ ሌላ ምስኦም ብዝያዳ እውን ክንገብር ዕድል ክንረክብ ኢና ማለት እዩ። ሕጂ ንኩሎም እውን ንግዜኦም ንገለገለ ከነዳናጉዮም ስለ ዝንኽእል ኣብ መንጎ ካብታ ናይ ሰፕተምበር 18 ትምልከት ዓፈና ኣብ ልዕሊ ህዝብን ሃገርን ኤርትራ ዝተኣወጀት፣ በዚ ኣብ ኤርትራ ዘሎ መስፍናዊ ጉጅለ ሕጂ እዩ ድሒሩ እንዳተፈልጠ ዝኸደ፣ ብኢሳያስ ዝምራሕ ተረፍ መረፍ መሳፍንቲ ትግራይ ሓጎስ መራጭ። እዚ እውን ዲቕ ዝበለ ኤርትራ መሬታ እምበር ህዝባ ኣየድልየናን እዩ ዝብል ኣዋጅ ናይ ገዛእትና መቐጸልትኡ ምዃኑ፣ ህዝቢ ኤርትራን ህዝቢ ኢትዮጵያን ሓደ ህዝቢ ምዃኑ ዘይፈልጥ፣ እቲ ዝኸደ ቃልሲ ንምንታይ ምዃኑ ታሪኹ ዘይፈልጥ ጥራሕ እዩ ዝብል መልሲ ኢና ሰሚዕና። ካብዞም ኤርትራ ናትና እዮም ዝብሉ ዝመርሕዋን ከም ንብረታን ገይሮም ሒዞማ ዘለዉ። ታንኪዩ። ክንቅጽል ኢና። ሕጂ እውን ደጊመ፣ ዮርዳኖስ፣ መድረኽ ንዓኺ ክብርቲ ሓፍትና። ሕፅር ዝበለ ነብስኺ ኣላሊኺ ናብቲ ናይ ሎሚ ኣርእስቲ ብዝያዳ እውን ኣርካናት ጀጋኑ ተጋደልቲ ህዝቢ ኤርትራን ኣካል ህዝቢ ኤርትራን ዝኾኑ ናብቲ ናይ ሎሚ ውዕሎ ናይ ዕለት 18 2001 መቐፀልትኡ እውን ሕጂ ዝኸይድ ዘሎ ናብኡ ክንሳገር መድረኽ ንዓኺ። ኦኬ፣ ኦኬ፣ ስማዕ ኣሎ እስኪ ሓደ ሓደ ፃሕፉ ኣሕዋት። ስማዕ ኣሎ። ኦኬ፣ ዮርዳኖስ ይስማዕ ምሳይ ኣላ። ዮርዳኖስ ሰምዐን ኣለኻ እስኪ፣ ሰላም በልዮም ሞኒ፣ ነብስኺ ኣላሊኺ ናብቲ መደብ እተዊ ክብርቲ ሓፍቲ። እዎ፣ ሰምዓካ ኣለኹ። ያላ እተው ተዛረቢ፣ ይሰምዑ ኣለዉ። ጀምሪ። ኦኬ፣ ሰላማት ኩልኹም ኤርትራውያን ኣሕዋተይ ደለይቲ ፍትሒ። ኣነ ዮርዳኖስ ኢሳቅ እበሃል፣ ሓፍቲ ንዳዊት ኢሳቅ፣ ኣብ ኤርትራ ተኣሲሩ ዘሎ ጋዜጠኛ እየ። ኣብ ሽወደን ከዓ ይቕመጥ። ኦኬ። ሰምዑኒ ኣለኹም? እዎ፣ ሰምዑ ኣለዉ፣ ሰምዑ ኣለዉ። ሓይሊ መንእሰይ፣ ሓይሊ መንእሰይ ወይ ጎተና? ኦኬ። ታንክ ዩ። ሰምዓኒ እንተላ ናተይ ማይክ ከይትርብሸኩም ኢለ እንዲ ሓደ ሓደ ግዜ ናብቲ ናይ 88 ውዕሎ ናይ ናደው ስለ ትሰምዓኒ እንተላ ክብርቲ ሓፍትና ዮርዳኖስ ይስሐቅ፣ እዛ መዓልቲ እዚኣ ወይ እዛ ቅንዮት ወርሒ ብመሰረቱ ከነብዕላ ከለና ንዓኺ ናብቲ ናይ 2001 ኢና ንመልሰኪ ዘለና እሞ፣ ኣብታ ናይ 2001 ተመሊስኪ በቲ ሽዑ ዝነበረኪ ዕድመን ሕጂ ዘለኪ ሚዛንን መዐቀንን ከመይ ትርእያ ንዓኺ? ሰሚዕክዮ ዮርዳ? ያ፣ ኦኬ። ሰሚዐ ኣለኹ። ጽቡቅ ኣለኻ፣ የቐንየለይ። እቲ 2001 ክእሰሩ ከለዉ በዓል ዳዊት፣ ማለት ከምዚ ከም ሲሪየስ ብዙሕ ኣይወሰድክዎን ኣነ ብውልቀይ ማለት እዩ። ምክንያቱ ሎሚ ጽባሕ ክወጽእ እዩ፣ ሎሚ ጽባሕ ክወጽእ እዩ፣ ሎሚ ጽባሕ ክወጽእ እዩ፣ ተስፋ ነይርና ማለት እዩ። ደሓር ግን እንዳበዝሐ ምስ ከደ፣ እቲ ዓመታት እውን እንዳወሰኸ ምስ ከደ፣ በቃ ከምዚ ኣብ ተስፋ ምቑራጽ ኣቲና ማለት እዩ። ሕጂ ክሪኦ ከለኹ ብጣዕሚ ከምዚ እንታይ እሞ መግለጺ የብሉን። በቃ ብሓጺሩ ከቢድ እዩ፣ ብጣዕሚ ከቢድ እዩ። ምክንያቱ ንሕና ዳዊት ምስ ተኣሰረ ስድራና ብሰንኪ ዳዊት ሓሊፎም ማለት እዩ፣ ስቅቕታ ወዶም። ስለዚ ኣነ 2001ን ሕጅን ክሪኦ ከለኹ ኣብቲ 2001 ዝነበረኒ ሎሚ ክወፅእ እዩ ነይሩ። ሕጂ ግን ዓመታት እናወሰኸ ምስ ከደ ግን በቃ ምኽኣል ስኢናዮ ማለት እዩ። ኦኬ፣ ብዙሕ መግለፂ ይወሃብ እሞ፣ መእሰሪ ናይ ዳዊት ኢሳቅ ዋላ ኣብ ገለ ናይ ስዊድን ዝነበረ ፈነወ ናይ ጋዜጠኛታት ብዝተሓተተ ዝወሃብ መግለፅታት ነይሩ። ንዕኡ ክትርእዮ ከለኺ ከም ስድራ ቤት እውን እንታይ መእሰሪ ኢልካ ክትሓትት ከለኻ ዝተዋሃበኩም ወይ ዝተዋሃበኪ መእሰሪ ዳዊት ይስሐቅ እንታይ ነይሩ ዝብል መልሲ ተዋሂቡኩም? ንሕና እኳ ዝተዋሃበና መልሲ የለን። ድሓር ከዓኒ ኣብ ኤርትራ ዶ ሓቲትካ መልሲ ኣሎ እዩ? ብቤላ ቤሎ ከምዚ እዩ ከምዚ እዩ ክበሃል ተደይ ኮይኑ ኣብ ኤርትራ ሓቲትካ መልሲ የለን። ንሕና ክሳብ ሕጂ ብቤላ ቤሎ ተዘይኮይኑ ከምዚ ገይሩ እዩ ተኣሲሩ ዝተባሃለ ካብ መንግስቲ ዝረኸብናዮ ነገር የለን። ጥራሕ ከምዚ ዝስማዕ ብወረ ብወረ ጥራሕ ተደይ ኮይኑ ወላ ሓንቲ ንሕና ንፈልጦ ነገር ምንም የለን። እቲ ሓቂ ማለት እዩ። ኦኬ፣ ኣብዛ ዓንተወይ እውን ጎተና ኣቕሪብዋ ዝነበረ ኣቐድም ኣቢላ ዝነበረት ጋሻና ነዚ ሕቶ እዚ ብሕጋዊ መልክዕ ክሲ ንክቐርብ ብደረጃ ስድራ ቤት እውን መሪሕ ተራ ንክትፃወቱ ገለ ዝፈተንክዮ ብውልቂ ወይ ብስድራ ቤታዊ ኣሎ እንተኮይኑ፣ ሕጂ ከዓ ብደረጃ ህዝቢ ክትሓዝ ይከኣል እዩ ትብልዮ እንታይ ኣሎ? ኣብ ሕጋዊ መስርሕ ንክሕዝ ነዚ ዓመፅ ብዘይ ዝኾነ ዓይነት ገበን ዝኸደ ኣብ ልዕሊ ናፃ ዜጋታት እስሪ ቤት። ከመይ ማለት እዩ? ዝፈተንከዮ ነገር ክትብል ከለኻስ ከመይ ማለት እዩ? ብሕጋዊ መልክዕ፣ ንኣብነት ኣንተ ወይ እንታይ ተላዒሉ ነይሩ? ክሲ ክቐርብ፣ ሕቶ ናይዞም ዜጋታት፣ ሕጂ እውን ሓደ ሕጋዊ መልክዕ ክተሓዘሉ፣ ብስድራ ቤታዊ መልክዕ ዝተተሓዘ ኣሎ ዶ? ሕጂ እውን እንድሕር ኩሉ ስድራ ቤት እሱራት ብክሲ መልክዕ ክተሓዝ ንዝድለ፣ ኣብዚ ዝወፀ መደባት ኣሎ እንተኮይኑ? ናይ በዚ ከም ዝትብሎ ዘለኻ ዋላ ሓንቲ ዝገበርናዮ ነገር የለን። ጥራሕ ንሕና ከም ህዝብና ንቃለስ፣ ዴሞንስትሬሽን ንወፅእ፣ ንሽወደናውያን ንፅሕፈሎም፣ ንዛረቦም እንተደይ ኮይኑ፣ ብሕጊ ከምዚ ዝትብሎ ዘለኻ ዋላ ሓንቲ ዝተገበረ ነገር የለን ክሳብ ሕጂ። ድሓር ከዓ ምስ መን ኢኻ፣ ንመን ኢኻ ክትብል፣ ምስ መን ኢኻ ክትብል ከምኡ። ጥራሕ ንሕና ብሕጊ ናይ ሽወደን ኣብዚ ስለ ዝቕመጥ ነበረ ንዕኦም ኢና ንሕና ንሓውና ንኸውፅልና ብዙሕ ንቃለስ ነርና ኣለናን ማለት እዩ። እወ፣ ንዳዊት ኢሳቅ ንክወፅእ ናብ ስዊድን ከም ሕቶ ይቐርብ ነይሩ፣ ግን ብሕጊ መልክዕ ብፍርዲ ቤት ክቐርበሉ ዝኽእል መልክዕ ከምቲ ዓንተ ወይ እውን ጎተና ኣልዒልዎ ነይሩ። ብደረጃ ሃገር ስዊድን ነቶም ኣብ ኤርትራ ብዓፈነ መልክዕ 2001 ኣብ ማሕዩር ዝተዓፈኑ ዜጋታትና ሓደ ፍርዲ ንክቐርብ ኣብዚ መሪሕ ተራ ንክትፃወቱ ከም ወከልቲ ስድራ ቤታት ክሳብ ማዕረ ክንደይ ቅሩብነትኩም እሞ ነዚ ከዓ ከም ስራሕ ተታሒዙ ብፍላይ ኣብ ስዊድን ድሕር ኣለኹም ሜድያ ናይ ስዊድን ብዙሕ እውን ኣብዚ ፈነወ ገይራ እያ። ከም ዜጋ ናይ ስዊድን ኮይኖም እዮም ኩሉ ሻዕ ዘልዕልዎ ንሕቶ ዳዊት ኢሳቅ። እንተኾነ ግን ከም ኤርትራውያን እውን ንሕቶ ዳዊት ኢሳቅ ብሕጊ መልክዕ ንኸነቕርቦ ስድራ ቤት ዳዊት ኢሳቅን ስድራ ቤት ኩሎም ብመልክዕ G15 ተዓፊኖም ዘለዉ ልዕሊ 10,000 ዜጋታትና ናብዚ መሪሕ ተራ ንክትፃወቲ ካልኦት ስድራ ቤታት እውን ኣብ ስዊድን ብድ ሃገራት ንክተሓዝ መደብ ንክተሓዘሉ ዝድለ ዘሎ ኣብዚ እንታይ ርእይቶ ክህልወኪ ይኽእል ክብርቲ ሓፍትና? ኣነ ብወገነይ እንተ ደኣ ድኸውን ኮይኑ ፅቡቅ እዩ ዝብል፣ ግን ሽወደን ብብዙሕ ዓይነት እዮም ፈቲኖሞ፣ ፈቲኖምሉ እዮም፣ ግን ክኸውን ኣይከኣለን። ሓንሳብ ተስፋ ህብዎም፣ ሓንሳብ ዘይከውን ናይ ሓሶት ተስፋ ህብዎም። በዓል የማነ ገብረኣብ ክመፁ ከለዉ እዚ ማለት እዩ። ሳይለንት ማጆሪቲ ተፈቲኑ ኣይኮነን። ብዘይተፈተነ ነገር የለን። ግን ከም ዝብሎ ዘለኻ እንተ ደኣ ተኻኢሉ ከዓ ንሕና ክወፅልና ጥራሕ ኢና ንደሊ። ኦኬ፣ የቐንየለይ ዮርዳኖስ ዳዊት። በዚ ኣጋጣሚ ንኩሎም ሰማዕትና ተኸታተልቲ፣ ህዝብና እውን ሎሚ ዝከታተለና ዘሎን ፅባሕ ሰኒዱ ኣብ ኩሉ ሚድያ ተዘርጊሑ ዝከታተለናን፣ በዚ ኣጋጣሚ ዘለኪ መልእኽቲ ብፍላይ ነቶም ዲሞክራሲያዊ ሕቶ ኣካይዳ ናይዚ ስርዓት እዚ፣ እዚ ጉጅለ ናይ ኢሳያስ ንክእርሙ ዝተበገሱ ዜጋታትና ዝወረዶምን ሕጂ እውን ዝቕፅል ዘሎ ኣብ ትሕቲ ጉድጓድ እሱራት ልዕሊ 20,000 ኣለውና። ኣብ ልዕሊ መሬት ከዓ ልዕሊ 4 5 ሚልዮን እሱራት ኣለውና። እሱራት በዚ ኣጋጣሚ ነዚ ናይ መስከረም ፍርቂ ጎንና ንሕጎስ ንናጽነት ኢልና ሽግ ወሊዕና፣ ፍርቂ ጎንና ሰፕተምበር ክንዝክራ ከለና ከዓ ንዲሞክራሲያዊ ለውጢ ዝተበገሱን ዘለዓሉ ሕቶን ሕቶ ህዝቢ ኤርትራ ዘለዓሉን ተዓፊኖምና፣ ብድሕሪኡ ከዓ ሃገርና ተጨውያ ብውሑዳት ጉጅለ። እሞ እንታይ መልእኽቲ ኣለኪ በዚ ኣጋጣሚ እዚ ንኩሉ ሰማዕትናን ተኸታተልትናን፣ ከምኡ እውን ነቲ ህዝባዊ ማዕበል ብፍላይ ኣብዚ 2019 ተበጊሱ ዘሎ ይኣክል፣ ነገር ናይ ህዝቢ ደኣ እምበር ናይ ውሑዳት ውልቀ ሰባት ኣይኮነን ዝብል ጭርሖ ናይ ህዝቢ፣ መልእኽትኺ ንዓኺ ክብርቲ ሓፍትና መድረኽ። ኣነ በዚ ኣጋጣሚ እዚ ነዞም ኩሎም ተኣሲሮም ዘለዉ፣ ተኣሲሮሞም ዘለዉ ኣቦታቶም ድዮም ኣሕዋቶም ድዮም ኣዴታቶም ድዮም ተኣሲረን ዘለዋ፣ ነዞም ብምሉኦም ቤተሰብ ኣጆኹም እየ ክብሎም ዝደሊ። ምክንያቱ ሽምዓና ክነጥፍእ የብልናን። ቀሪብና ኢና፣ ክወፅኦም ኣሕዋትና። እቶም ዘይወፁ፣ እቶም ብህይወት ዘየለዉ ከዓኒ ሓደ ክልተ ወፂኦም ካብኣቶም ነገርቲ ክኾኑ በዚ ኣጋጣሚ እዚ ኣነ ተስፋ ይገብር ማለት እዩ። ኣጆኹም እየ ክብሎም ዝደሊ። ፕላስ ነቶም ደለይቲ ፍትሒ የሕዋተይ ኤርትራውያን ኣብ ሙሉእ ዓለም ዘለዉ ድማኒ ስለ ኩሉ ነገር፣ ስለ ዲሞክራሲ፣ ስለ ፍትሒ ዝቃለሱ ዘለዉ፣ ሓንቲ መዓልቲ ከማን ሰልቺና ከይበሉ፣ ስለ ኣሕዋትና ድዩ ስለ ህዝቢ ኤርትራ ድዩ ስለ ኩሉ ነገር ዝቃለሱ ዘለዉ ከዓኒ ሞገስ ይኹኖም። ጻምኦም ከዓ ኣብ ቀረባ እዩ፣ ጽባሕ እዩ ክብል እየ ዝፈቱ። ብጣዕሚ የቐኒልና። ንዓኻትኩም ከዓኒ ነዚ ፕሮግራም ዘዳለኹም እሞ ከዓ ነዞም ተኣሲሮም ዘለዉ የሕዋቶም ይኹኑ ኣቦታቶም ተኣሲሮም ዘለዉ ኢልኩም ኣኪብኩም ከምዚ ጌርኩም ክተዛ ከዓኒ ናይ ብሓቂ የቐኒልና ይብል ብሽም የሕዋተይ ኣብዚ ዘለዉ ደቂ ይስሐቅ። ንዓኣቶም ወኪል ኣነ ብጣዕሚ የመስግነኩም። Thank you። የቐኔልና ክብርቲ ሓፍትና ዮርዳኖስ ዳዊት፣ ከምኡ እውን የቐኔልና ኩሎም ቤተሰብ ዳዊት ይስሐቅን ደቁን ቀረብቱን ያረኽቱን ፈተውቱን። የቐኔልና ኩሎም ወኪልኪ ኣብ ገዛ ሕድሪ ጀጋኑና ቃልኪ ክንሰምዕ ዳርጋ ቃል ኩሎም እውን ጌርና ስለ ንወስዶ፣ ሕጂ እውን ደጊምና ብሽም ኩሎም የቐኔልና። ብፍሉይ ከዓ ንዓኺ እውን ግዜኺ ኣሰዊእኪ ነዚ ድምፂ ናይ ስድራ ቤትኪ ከተቃልሒ ምሉእ መሰልኪ ተጠቂምኪ፣ ገዛ ሕድሪ ጀጋኑና ከዓ ኣኽቢርኪ ዕድመ ምምፃእኪ ደጊመ ብሽመይን ብሽም ኩሎም ኣብ ማሕደርቲ ሕድሪ ጀጋኑና የቐኔልና ክብርቲ ሓፍትና ዮርዳኖስ። ኣብ ቀጻሊ ኣብ ቃልሲ ብምህላውኪ እውን ነቲ ትደልዮ መልእኽቲ፣ ነቲ ንኸዶ ዘለና ሓርነታዊ ቃልሲ ኣገዳሲ ትብልዮ ነጥብታት ዕድመ ገዛ ሕድሪ ጀጋኑና ከየዕበርኪ ግዜ ኣብ ዝህልወኪ ነዚ ናይ ሕጂ ዘሎ ቃልሲ ንምስልሳል ናይ ኩልና ዕማም እውን ስለ ዝኾነ ኣይትብቀቀዮ። ኣመሓደርቲ ጀጋኑና ዕድመ ክገብሩልኪ ከለዉ ከየበቐቕኪ ንስለ ህዝብን ቃልስን ኢልኪ ኣብዚ ገዛ ምስ ህዝብን ህዝባዊ ቃልስን ክትመፂ ኣብኡ ከለኹ ምሕፀና የቕርበልኪ ክብርቲ ሓፍትና ዮርዳኖስ ዳዊት። የቐንየልና ብሽም ኩሎም ተኸታተልትን ሰማዕትናን። Thank you። ከምኡ እውን ጎብለል ሓውና የቐንየልና ነዚ ምስ ሓፍትና ዮርዳኖስ ዳዊት ርክብ ጌርና ክትነግር እውን ፃዕሪ ትገብሩ ዘለኻ። Thank you። ኦኬ። ኦኬ፣ ስማዕ ተለኹ ክንቅፅል፣ ግዜ ነቶም ናይ ኤሮፓ ዘለዉ ከይነምስዮም ኢልና ኢና። ብናይ ኣሜሪካ ሕጂ ይወግሓልኩም ኣሎ ክኸውን ይኽእል እዩ፣ ይቐትረልኩም ኣሎ ክኸውን ይኽእል እዩ ናብ ገለ ከባቢ እውን። ናይ ኤሮፓ ግን ይወግሕ ዳርጋ ናብ ዕለት 29 እዩ ዘሎ ብኣቋፃፅራ ናይ ኤሮፓ ማለት እዩ። ወጊሑ ናብ ካልኣይ መዓልቲ። ኔክስት ጋሻና፣ ቀፃሊ ጋሻና፣ I think ድሕሪ ዮርዳኖስ እንተዘይተጋጌ ክወግሕ እዩ። ክወግሕ ይርኢ ኣለኹ። እንተዘይተጋገ ምልክት ምሃቡን ምልክት ሃቡኒ። ቀጻሊ ጋሻና ይስማዕ ኣለኹም? ይስማዕ ኣለኹም መስለኒ። የስ፣ ኦኬ፣ ኦኬ። ክወግሕ እዩ። እታ ኒክኔም ንሳ እያ መስለኒ ነይራ፣ ናይ ዓንተ ወይ ተዋሃብክዋ ተዘይተጋግየ። ክወግሕ እዩ። ኦኬ፣ ማይክ ተታሒዛ ኣላ ግን ድምፂ የለን። ሰላም። ማይክ ሒዛ። ሰላም። ኦኬ። የስ። ሕፅር ዝበለ፣ እወ፣ ትስማዕ ኣለኻ? ሕፅር ኣቢልካ ነብስኻ ኣላሊኻ፣ ክቡር ጋሻይ፣ ደሓር ናብቲ ናይ ሎም መደብና ክንኣቱ፣ ከምቲ ዝረኣኻዮ። ኦኬ። እንኳዕ ደሓን መጻኻ፣ እንኳዕ ደሓን መጻኻ። ደሓን መጸናዕኹም። ስመይ ሮቤል ኣስራት እዩ ዝበሃል። ንእሽተይ ሕሳር ዝደሓው ማለት እዩ። ሓደ ካብዞም ን18 ዓመታት ኣብ ቤት ማእሰርቲ ዘለዉ ናይ ብሕቲ ጋዜጣታት ኣሰናዳኢ ዝነበረ ማለት እዩ። ሕጂ ድማ ኣብ ሃገር ኣሜሪካ ተሰዲደ ይርከብ ኣለኹ። ትስማዕ ኣለኹ ደ? ያ፣ ጽቡቕ ትስማዕ ኣለኻ ሮቤል፣ ጽቡቕ ትስማዕ ኣለኻ። ኦኬ። እንተ ወዲእካ ኮንካ ሌላ ምስ ነብስኻ፣ ጽቡቕ ንሰምዓካ ኣለና። ገለ ክትውስኸሉ ትደሊ ተሎ ክትውስኸሉ ትኽእል ኢኻ። ደሓር ናብቲ ናይ ሎሚ መደብ። ብዛዕባ ናይ ነብሰይ ሌላ እኮ ንሱ እንድዩ፣ ብሓፈሻዊ እቲ ዛዕባ ጉዳይ በዓል ኣማኑኤልን ንዑ መተኣስርቱን ክሳብ ዝኾነ ዝያዳ ኣብኡ ጸቒጥና ክንዛረብ ስለ ዝኾንና እንደ ኣሕጽር ኣቢለ ብዛዕባ ነብሰይ፣ እሱ ጥራይ ክብል ዝኽእል። ኣነ ካብ ሸውዓተ ስድራ ናይታ ገዛ ምሕሳስ ልደየ ኣማኑኤል ከዓ ኣብ ምንኣስ ቦኽሪ ዘሎ። ስለዚ ኣብ መንጎና ዓብዪ ብዙሕ ጋግ ኣሎ። ከም ዓብ ሓወይን ኣያይን እዩ ነይሩ። ዕድል ኣይገበርናን፣ ከምቶም ዕድል ዘይገበሩ ብዙሕ ክርኢ ኣይከኣልኩን። ኣብ ንጹህ ዕድመ እየ ዝነበርኩሉ ግዜ ተኣሲሩ። ሕጂ ኣብ ሃገር ኣሜሪካ ተሰዲደ ኣለኹ። ተማሃራይን ሰራሕተኛን ድማ እየ። ታንክ ዩ፣ ታንክ ዩ። ኣብ ኣሜሪካ ኣለኻ ሮቤል፣ የቐንየለይ። ሕጂ ሰብ ኣሜሪካ እየ ክበካ። ጎተና ኣለኻ ዶ? ጎተና ኣለኻ? የቐንየለይ። ጎተና ትሰምዓን ኣለኻ? ያ፣ ኣለኹ፣ ኣለኹ፣ ሓይል መንእሰይ። ቤላ፣ ቤላ። ኦኬ። ጎን ጎተናና። ኦኬ፣ እወ፣ ሰምዖ ጸኒሕና ንሮቤል ኣስራት፣ ያ፣ ባይ ዘ ወይ፣ ሮቤል ኣስራት፣ ኣማኑኤል ኣስራት፣ ምናልባት ደቂ 14፣ ደቂ 13 ዓመት ከለና መማህርተይ እዩ። ኣብ ሓደ ክላስ ኢና ነርና። ኣብ እንዳ ሽወደን ኣኽርያ። ሻብዓይ ሻምናይ ብሓንሳእ ካብ ዝወድኡ ሰባት ክልቴና ነርና፣ ሳልሳይና ከዓ ዶክተር ሞጎስ ነርና ማለት እዩ። ሶ፣ ኣነ ቁሩብ ንእሽተይ ኣፍልጦ ኣለኒ፣ ዋላ እኳ ግን ኣብ ህፃውንትና ከለና እንተኾነ ትተኣሽሙ። ብዝኾነ ለንቀነ ደ ውፃኻያ ፅሕፍቲ ዶ ነይራ ሓቀይ? ብዛዕባ እቲ ኣብ 2001 ዘጋጠመ። ኣነስ ብዛዕባ ቁሩብ ሕፅር ኣቢልካ ብዛዕባ ኣስ ክትገልፀልና፣ ፅሕፍቲ እውን ኣይኮነትን፣ ኢንተርቪው ጌርካ ነርካ። ከመይ ከም ዝነበረ እቲ ኩነታት፣ ኣተኣሳስራ ኣማኑኤል ኣስራት ከመይ ይመስል? ምናልባት ነብስኻ እንዳወቀስካ ዘቕረብካዮ ዓይነት ኢንተርቪው ነይሩ እሞ፣ እስከ ሳ ሕፅር ኣቢልካ ምናልባት ምስቲ ሽዑ ቁልዕነት፣ ቆልዓ ኢኻ ነርካ፣ ምዕባይካ ሓፍትኻ ዝበለትካ ገለ ገለ ኣብኡ ሕውስ ኣቢልካ ኢንተርቪው ዝገበርካዮ ነይሩ እሞ፣ እስከ ሳ ሕፅር ኣቢልካ ንገረና፣ ከመይ ይመስል ነይሩ እቲ ኩነታት ኣብቲ ተኣሳስራ ሽዑ መዓልቲ? ያ። ጽቡቅ ኣለኻ። እወ፣ እታ ጽሕፍቲ ኣብ ሬድዮ ኤረና ብሰፊሑ ኣዘንተያ ነይረ። ከም ዝበልካዮ ካብ ኢንተርቪው ከዓ ገለ ክፋላ እቲ ናይ ኣተሓሕዝኡ ከመይ ከም ዝነበረን ምስኡ ዝተሓሓዝ ዝኽርታትን ኣሰንየ ቁሩብ ተዛሪበ ነይረ። እወ፣ ብጣዕሚ ዘሕዝን እዩ። ኣክቹሊ ሕጂ ድሮ 18 ዓመት ኮይኑ፣ ንሕና እውን ሰብኡት በቂዕና ትማሊ ኮይኑ መስለካ። እወ፣ እቲ ዕድመ ከም ዝገለጽክዎ ንኡስ ብምንባረይ ኣማኑኤል ብዙሕ ዝደልየ ግን ከዓ ክረኽቦ ዘይክእል ሓዊ ነይሩ። ብጣዕሚ ዘፍቅሮን፣ ምሻሎ እቲ ዝናፍቖን ግን ምስቲ ዝነበሮ ጽበት ስራሕ፣ ዋሕዲ ግዜ፣ ብዙሕ ግዜ ኣብ ገዛ ክረኽቦ ይክእልኒ ነይረ። ስለዚ ዋላ ሕጂ ጥራይ ዘይኮነስ ገና ቅድሚ ምእሳሩ እውን ክንድቲ ዝድለ ግዜ ነበረኒ ምስ ኣማኑኤል። እታ መዓልቲ ግን ማለት ሕጂ ኮይነ ክሪኦ ከለኹ ምናልባት ክእሰር ስለ ዝኾነ ዶ እቲ ኣጋጣሚታት ተፈጢሩ ይብል እየ። ከም ሜይቢ ክሳይ ኣጋጢሞ ክኸውን ይኽእል እዩ፣ ሃንደበት ዘጋጠመ። ግን ብዝኾነ ሰንበት ዕለት 23 እዩ ኣማኑኤል ተሎ፣ ዕለት 18 ኣይኮና፣ 18 ኣክቹዋሊ ናይቶም ሓለፍቲ ዝነበረ ግዜ እዩ። ንሳቶም ብድሒረን ዝነበራ መዓልታት እዮም ተኣሲሮም። ሕጂ ቀዳም ምሸት ኣማስዩ ይመጽእ እሞ ኣብ ገዛይ ፊልም ክርኢ ዝጸንሐ ሓዉ ሰላምታ ድሕሪ ምልውዋጥ ብጣዕሚ ብክሳይ ርቡሽ ብዝኾነ መንፈስ ብደገ መጽዩ። ኣብ ገዛ ብዝጸንሖ ሓዉ ከዓ እንታይ ከም ኮይኑ ከም ዘሎ ይሓቶ ኩነታቱ ማለት እዩ። ምክንያቱ ተረቢሹ ይርእዮ። እንድዒ ኣይገድፋናን ይመስለኒ፣ ሕጂ ብዕቱበን ሒዘናና። ካብቲ ዝጸናሕክዎ ባርሲ ሰብና ክስልየኒ ጸኒሑ፣ ደድሕረይ ክመጽእ ጸኒሑ ኢልዎ። እሺ፣ ልብቲ ደሓር ጸኒሐ ከም ዝበጻሕክዎ ግን ኣብቲ ቅንያት ብዙሕ ስልይዎምን ደድሕሪኦም እናኸዱ ዝኣትውሉ ባራትን ዝውዕልሉ እንዳ ሻሂታትን የጽንዑ ብምንባሮም ድሓር ዝበጽሐኒ ሓበሬታ ካብ ኣዕሩኽቱ እዩ። ዝኾነ እታ ምሸት ከምኣ ኢሉ መጺኡ ብገዛ ምስ ኣተወ ሓወይ እውን ስለ ዝተሻቐለ ማለት እዩ። እሞ ገለ ነገር ክትገብር ኣለካ እምበር ወይ ገለ ስጋብ ዝኾነ ስጋብ ዝሃድድ ኣብ ገለ ትጸንሕ ኣለካ እምበር ገለ ይብሎ። ጸገም ዝበሃል እውን ደሓን ገለ መለ ገለ ኢሉ፣ ያው ከም ሰብ ኣማኑኤል ብጣዕሚ ዝጸንዕ ሰብ እውን ስለ ዝኾነ ኮሚታት ኢልዎ ወጊሓ ማለት እዩ። ኣነ ብከምዚ ሰዓት ከለኹ ሕጂ ለይቲ እዚኣ እታ ዝኽረይ እታ ብጣዕሚ መሊሳ እታ ነታ ስቶሪ ብጣዕሚ ድሕዝን ትገብራ ማለት እዩ። ምክንያቱ ኣብ ቀትሪ እውን ዘይረኸብኮ ሲ ግዲ ናይ ምሸት ኢሉኒ ግዲ ኮይኑ እታ መዓልቲ እታ ለይትስ ክሸይን ኢለ ለይቲ ተሲኤ ማለት እዩ። ሕጂ ኣብኡ ኮፍ ኢሎም ክዕልሉ ዝጸንሑኒ ብዛዕባ ምንታይ ምዃኑ እቲ ዕላል እውን ብዙሕ እንዶ የብለይን። ምጽእ ኢለ ጥራይ ስለ ዝናፈቅኮ ክርእዮ እውን ብዙሕ ግዜ ስለ ዝብል ዝነበርኩ ነማይ ሓወይ ነጢረ ክሳይ ገብሮ ይሕቆፎ ገለ መለ። ሕጂ ማንኤል ከም ዓቢ ሓወይ ጥራይ ዘይኮነ ዝያዳ ኣብ ትምህርቲ እውን ክነፍዕ ዘባራትዐኒ ዝነበረ ሰብ ከም ምዃኑ መጠን ኩላ ግዜ ነማንኤል ተርእየስ ፕሮሚሳት እየ ዝዝክር ከም ሰብ። ምክንያቱ ኣብ ብዝኾነ ይኹን ምክንያት ዝሓተትክዎ ዘይከልአኒ፣ ዝለመንክዎ ክወሃበኒ ዝገብር ኣማኑኤል እዩ እቲ ገዛ። ዋላ ኩሎም ኣሕዋተይ እኳ ይገብሩለይ እንተኾኑ ናይ ኣማኑኤል ግን ሕልፊ ኣለዎ። ምክንያቱ ካብ ዋላ ዝኸበረ ንብረት እውን ክገዝአለይ ጸገም ዝበሃል ዘይነበሮ ሰብ እዩ ነይሩ። እዚ ልክዕ ምስ ረኣኹ ነማኑኤል በቃ ናፍቖት ኣለኒ። ተወሳኺ እውን ትምህርቲ እውን ተጀሚሩ ኣብዚ ትምህርቲ ሓድሽ እንድሕር ደኣ ቀዳማይ ካልኣይ ወፂኤስ እንታይ ክገብረለይ እዩ ገለ ኢለ ስለ ዝሓሰብ ኩላ ግዜ ምስ ነብሰይ ኣብ ናቲ ኩላ ግዜ መብፅዓታት ኣብ ዝኣትወለይ መብፅዓቱ ኣይጠልምኒ። ብዙሕ ንብረታት ገዚእለይ ኣብ ህይወተይ ማለት እዩ። እቲ ቆልዓ ኣብ ዝነበርኩሉ ግዜ በቲ ዕሸላዊ ዝኽሪ እየ ዝነግረካ ዘለኹ ማለት እዩ። ብዝኾነ ግን ወፅየ ሰላም ኢለዮ፣ እንታይ ኢኻ ትገብረለይ ከምዚ ሎሚ ቀዳማይ ኢኻ ትገብረለይ ገለ መፅእ ዕላል ደሓን ድላይ ይሕጉሰን ሕጂ ከዓ ገለ ብለኒ። ብዝኾነ ለይቲ እውን ስለ ዝነበረ ክሽን ኢለ ተሲኤ ኣብኡ ሓንሳብ ኣዕሊልና ኪድ በል ደቅስ ንግሆ ክትስእ ኢና እሞ ኣብ ከተማ ሒዘካ ክኸይድ እየ ገለ ኢልኒ የፋንወኒ። ንፅባሓይቱ ሰንበት ኮይኑ ኣነ ክፃወት ኢለ ወፅየ፣ ኣቦይ ንቤተክርስትያን ከይዱ፣ ገዛናስ እቲ ሰንበታዊ ንጥፈታቱ ጀሚሩ ከም ኩሉ ሰብ ማለት እዩ። እሱ ከዓ ደቂሱ ነይሩ ኣማሲ ስለ ዝኣተወ። እቶም ክሕዝዎ ዝመፁ ሕጂ ሰዓት ኣኺላ ክሕዝዎ መፅዮም ማለት እዩ። ሕጂ እቲ ኣጋጣሚ ከመይ ዝፍጠር ዘሎ፣ ኣነ ገዛትና ልኡኽ ልኢኾምኒ ናብ ልኡኸይ ከስልጥ እናኸድኩ ከለኹ እዞም ክሕዝዎ ዝመፁ ሰባት ከዓ መንገዲ ተገዛ እታ ገዛ ናይ እንዳ ገዛና ማለት እዩ ክደልይዋ ክሳ ክገብሩ ማለት እዩ። ሰባት ከጣይቁ ፀኒሖም ሕጂ ህርግ ብሎሞ ኣነ እታ ሓንቲ ጓል ዓባይ ጓል ገዛትና ወይ ንህለኩም ከማን ዝሓዊ እዩ ዝኸርእየኩም ይኽእል እዩ ገዛ ገለ ትብሎም። ሕጂ ኣነ ከዓ ዝፈልጦ ነገር የብለይን ሲቪል ተኸድንዮም ከም ተወሳኺ እውን ኣማኑኤል ብዙሓት ፍለጥቲ ብዙሓት ገዝኡ ዘጣየቁ ገለመለ ሰባት ብብዝሒ ስለ ንርኢ ሕጂ ከም ልሙድ ነገር እዩ። ብዙሓት ነቲ ገዛ ጋግዮሞ ሰባት ክሓቱ ክትርኢ ኣብቲ ከባቢ ማለት እዩ። ብዛዕባ ኣማኑኤል ገዝኡ እዚ ከምኡ ጥራይ መሲለኒ ዋ ሓወይ ገለ ብሎም ዋ እሞ በል ገዛ ዘይተርእየና ብሉኒ ገዛ ይርእዮም። ኣነ ይእተዮም ጥራይ እየ። ምክንያቱ ልኡኽ ነይርኒ ነቲ ልኡኸይ ከስልጥ ስለ ዝነበረኒ ናብ ዋኒነይ ከይደ ማለት እዩ። ሒዞሞ ወሲዶሞ ካብ ገዛ ክንመልሶ ኢና ድሓን ምለሲ ጥራይ ኢሎም ወሲዶሞ ካብቲ ኣፍ ደገ ስጋብ ዝኣልይዎ ልክዕ ካብቲ ገፅ ስድራ ቤት ምስ ፈለይዎ ግን ኣብ መኪና ከእትውዎ ከለዉ ፌሮ ገለመለ ከም ዘእተውሉ ብቐረባ ዝረኣይዎ ደገዛትና ድሓር ይነግሩኒ ማለት እዩ። ሕጂ ኣነ ኣይፈለጥኩም ጉዳይ ይገብር ፃወት ድሓር ድሕሪ ሰዓት ገለ ቢሉ ሓደ ከም ማዘኖ መፂዋ ኣማይሉ ሓውኻ ፌሮ እትዮም ክወስድዎ ርእየ የብለኒ። እንታይ ትዛረብ ኣለኻ ኢለ ብጉያ ንገዛ ይኸይድ። ገዛና ግደፎ በቃ ከምቲ ዝገደፍክዎ ኩሉ ክሳይ ገለ ብጣዕሚ ተቐይሩ ፀኒሕኒ። ምስ ቅርቃርን ሓዘንን ገለ ፀኒሕ እቲ ገዛ ናይ ቋሕሰን ግዜ ክልተ ግዜ ርእያ ማለት እታ ገዛ። ድሓር እሳያታ ትበልከያ እታ ናይ ምዕባይ ሓፍተይ ዝተዛረበታ ሽዓ ማለት ሽደን ምነት ከምዚ ክሳይ ኣይኮነትን ግን ምሻሉ ሕርቃን ኣሎ። ኣብ ቅድሚ ሓዋ ክወስድዎ ምስ ረኣይዎ ገለ መለ በቃ ከምዚ ኣታ ቁሩሕ ከምዚ ኣሰርቱ መሪሕኻ ኣምፂኻዮም ገለ መለ ኢላትኒ ማለት እዩ። ሕጂ ስጋ ሕጂ ካብ ሂወተይ ዘይተሃስስ ቃል ዋላ እውን ከምዚ ላይክ እቲ ናይ ጊልቲ ፊሊንግ ኩላ ግዜ ዝስምዐኒ ሕጂ እዛ ዘረባ እዚኣ እያ። እታ ዘረባ ኢላትኒ ደይኮነሲ በቃ ምናልባት ኣነ ገዛ ተደይሪኦም ከምልጥ ክኽእል ነይሩ ዶ ገለ እናበልኩ ኩላ ግዜ ኣነ እውን ብጣዕሳ ክፍረድ ገይሮምኒ ማለት እዩ። ከምዚኣ ነይራ ተወሳስዳ። እተን ቀፂለን ዝነበራ 6 ወርሕ ዋላ ብዓይንና እኳ ክንሪኦ ተዘይከኣልና ብኮለኬ ገለ ክነብፅሐሉ ግን ዕድል ንረክብ ነርና። ኣብቲ ቀዳማይ መደብ ፖሊስ ተኣሲሮም ስለ ዝነበሩ ብወረቐት ዘለዎ ኩነታት ነግረና፣ ብወረቐት ዘድልዮ ነገር ንሓቶ። ከምዚ ነይሩ እቲ ናይ ኮሚኒኬሽን ሜተድ ማለት እዩ። ድሕሪ 6 ወርሒ ግን እታ ናይ መጨረሻ ዝተፋነውላ እዋን ማለት እዩ። ቤት ማእሰርቲ ከም ንቡር ከም ኩላ ግዜ ክነብፅሐሉ ገለ መለ ኢልና ምስ ከድና የለዉ ሓቢሮምና። ስጋብ እዛ ሰዓት እዚኣ ኸ ነለካ እቲ ኩነታት ከምዚ ይቕፅል። ያ ከምኡ እዩ። ብጣዕሚ ዘሕዝን ነገር እዩ ግን። ሽዑ ወዲ ክንደይ ዓመት ኢኻ ነርካ ሮቤል ሓወይ? ኣነ ወዲ 10 ነይረ። ወዲ ክንደይ? 11 ዓመት። 11 ዓመት። ኦኬ። ስለዚ ዋላ እስኻ እንተ ደይ ተርእዮም ነርካ እውን እታ ጓልሲ መምፃቶም ነይራ። ኣነ ለውጢ ከማን ኣይረኣየኒ ብስጋዕ ክንዱ ንሕልናኻ ትወቅስ ኮይኑ ተሰሚዕኒ እሞ ኣይ ቲንክ እስኻ እንተ ደይ ተርእዮም እውን እታ ጓልሲ እስኻ ምምፃእካ ቀሊሉላ ዳ እምበር ባዕላ እውን መወሰደቶም ነይራ፣ ምርኣየቶም ነይራ እሞ ኣይምተረፈን ክብለካ ደልየ። እታ መኪና ግን ኣበይ ነይራ? እታ መኪናስ ኣበይ ነይራ ሽዑ? ከም እታ መኪና ኣብቲ ከባቢ ነበረትን። ሕጂ እንታይ እዮም ገይሮም ከም ዝመስለኒ ናብቲ ገዛ ዝኣትዉ ዳ ኣሎም ናብ ክልተ ሰባት ናብቲ ኣትዮም እምበር እቲ ከባቢ ዳርጋ እቲ ብምሉኡ እቲ ኤርያ ራውንድ ገይሮሞ ነይሮም እዮም። ተረዲኻኒ? ሰራውንድ ገይሮሞ ነይሮም። ሕጂ ምክንያቱ ካብኡ ምስ ኣውፅዎን ናብተን መኪና ዝወሰድዎ ኣብኡ ካልኦት ሰባት ነይሮም። ምናልባት ከይሃድም እውን ነቲ ከባቢ ድሕልዎ። ሕጂ ሲቪልየን ገይሮም ኣይትሪኦም ኢኻ፣ ግን ድሓር ተሰቒሎም ክኸዱ ከለዉ ኣብቲ መኪና ግን ናብቲ መኪና ብዙሓት መካይን ብዙሓት ሰባት ናብቲ መኪና ከም ደየቡ እቶም ዝረኣይዎም ሰባት ሪኦም። ሕጂ እንታይ ክብለካ ደሊ ናብቲ ገዛ ክልተ ሰባት ኣትዮም እምበር ኣብቲ መኪና ይኹን ኣብቲ ከባቢ ንኸይሃድም ወይ ዝኾነ ነገራት ንኸይፍፅም ገላ ከቢቦሞ ዝነበሮት ግን ካብ ክልተ ንላዕሊ እዮም። ፕሮባብሊ ስጋብ ሽዱሽተ ሸውዓተ ሰባት ክኾኑ ይኽእሉ እዮም። እዋ ያ ኣብቲ ሽዑ እዋን እንተደይተጋጌ ኣዴኻ በዚ ዝነበረ ናይ ሓደጋ መኪና ኣብ ሆስፒታል ከም ዝነበራ፣ ኣማኑኤል በቲ ሓደ ናይ ጋዜጣ ስራሕ፣ በቲ ሓደ ንዕአን ምርኣይ፣ በቲ ሓደ እውን ኣይ ቲንክ ኣብ ሃገራዊ ኣገልግሎት እውን ነይሩ መስለኒ። እዚ ኩሉ ዓይነት ሓላፍነት እዩ ዝፍፅም ነይሩ እሞ ኣዴኻ ናይ ምዝካር ተኽእሎ እውን ኣብቲ ሽዑ ሰዓት ኣብ ዘይነበረሉ ግዜ ናይ ኣማኑኤል ወደን ብሆም ምጥፋእ ግን የሻቕለን ከም ዝነበረ ይዝረብ ካብ ብዙሓት ፈለጥቲ። ከመይ ነይሩ እቲ ኩነታት ብሓፈሻ ነቲ ቤተሰብ ብምሉኡ፣ ብፍላይ ግን ነዴኻ ነተን ኣብ ሆስፒታል ዝነበራ ሓንሳእ ምስ ከደደይ ተመልሰን ከመይ ነይሩ እቲ ስምዒታት ሽዑ? እስኪ ኣብኡ ምናልባት ክትገልፀልና እንተኽኢልካ። ያ እንድዒ ሳምታይምስ ብዛዕባ እታ ዓመት እቲኣ ክሓስብ ከለኹ ሲ ከምዚ ኮነ ኢልና ነቲ ፋሚሊ ንምትንካፍ ወይ ገለ በሰላ ንምግዳፍ ድመፀት ኮይኑ ይስምዐኒ ብጣዕሚ። 2001 ኣነ ብጣዕሚ ከምዚ ገለ በሰላ ገዲፋ ዝኸደት ዓመት እያ። ምክንያቱ ኣደይ ንባዕሉ ስለ ፀናሕካ ሴም እታ ዓመት እያ መኪና ተሃሪማ ኣብ መንጎዳ ፀዲፋ ማለት እዩ። ቅድሚ ንሳቶም ወርሒ 9 እንዲዮም ክሳይ ኮይኖም ወርሒ 1 እያ ንሳ ክሳይ ኮይና። ስቲል ግን እቲ ማህረ ከቢድ ብምንባሩ ኣብ ሕክምና እያ ትእለ ነይራ ንክንድኡ ዝኣክል ኣዋርሕ። ሕጂ ከቢድ ድሓር መጀመርታ 6 ወርሒ ኢመርጀንሲ ነይራ። ኣብቲ ኢመርጀንሲ ሩም ዋላ ሃለዋታ እውን ኣይትፈልጥን ነይራ። ብድሕሪኡ ድሓር ተመሓይሻ ተባሂላ ናብ ካልእ ሩማት ክሳይ ገይሮማ። ሕጂ ስቲል ኣብ ሆስፒታል ከላ እያ ዝእሰር ዘሎ ንሱ። ሕጂ ብጣዕሚ ጸቕጢ ነይርዎ ኣማኑኤል። እንታይ እሞ ክብለካ፣ እሱ እንዲ ደኣ እቲ ሳም ክትዝክሮ ከለኻ ናይ በዓል ኣማኑኤል ክሳብ ክንደይ ከበድቲ ሰባት ምንባሮም፣ ኣብቲ ናቶም ወለዶ ነቲ ወለዶኦም ዝሓልፍዎ ዝነበሩ ምንባሮም፣ ቀሊል ክሳራ ከም ዘይከሰርና እሱ ኣብኡ ቀሊል ኣብነት እሱ እዩ ዘርእየካ። ምክንያቱ ክንድኡ ሓላፍነት ጸይሮም ዝኸዱ ነበሩ እዮም። እሱ ይኹን እቶም መተኣስርቲ ኩላቶም ማለት እዩ። በቲ ስራሕ ጋዜጠኛ ኣለዎ፣ ከም ዝበልካዮ ኣብቲ ኣክቲቭ ዲቲ እውን ስለ ዝነበረ ኣብቲ ሃገራዊ ኣገልግሎት እውን ካብ ሶኒ ስጋዕ ዓርቢ ኣብ ዓሻ ጎልጎል እዩ ነይሩ ቦትኡ። ዓሻ ጎልጎል ክሳይ ኮይኑ ዓርቢ ምሸት መፂኡ ጋዜጣ ሙሉእ ለይቲ ከዳልዎ ሓዲሩ ቀዳም ንክዝርጋሕ ማለት እዩ። ሰንበት ንደይ ክበፅሓ ኣለዎ፣ ንዓና እውን ሜክ ሹር ክገብር ኣለዎ ደሓን ዲና ዘለና። ምክንያቱ በኹሪ ምዕባዩ በኹርላ እንዶ እሳ ግን ተመርዓ ቀደም ናብ ሕጂ እቲ ሓላፍነት ናይቲ ገዛ ከም ናቱ ገይሩ እዩ ዝወስዶ። ኣብ ትሕቲ ኣስራት ኣቦይ እውን ነዚ ኩሉ ነገር ክፅግሞ ከም ዝኽእል ፈሊጡ ተረዲኡ ኣብ ጎኑ ኮይኑ እዩ ክሳይ ዝገብሮ ነይሩ። ሕጂ ንኩሉ ነገር እዩ ከስተኣናግድ ፍትን ነይሩ። በቲ ንሕና እውን ኣይንርድአሉ ነርና ንባዕሉ ብዓብዩ እቲ ኩነታት ናይዚ 15 እዚ ፖለቲካል ክራክዳውን ናይ ኤርትራ ምስ ኣጋጠመ እውን ኣብኡ እውን ፀቕጥታት ነይርዎም እዩ። ምክንያቱ ብዙሕ ግዜ ኣይፍክሩሎምን፣ ተኣሲሮም ብዋሕስ እውን የውፅዎም ስለ ዝነበሩ እሱ እውን ተወሳኺ ፀቕጢ ነይሩ። ነዚ ኩሉ ግን ክኢልዎስ ንዓና እውን ከርእየና ኣይደልን ነይሩ ማለት እዩ። ብኩሉ ነገር ፍሕሽው ገፅ ኣማኑኤል ባይ ዘ ወይ ብዝዓበየ ዝፍለጠሉ ዓይነት ፐርሶናሊቲ ንሱ እዩ። ብኩሉ ፀይሩ ናይ ምኽኣድ ብቕዓት ኣለዎ። ክሳብ ክንድኡ ድሩዕ እዩ ማለት እዩ። ሳይገብርኒ ከም ዝበልኩኻ ንኩሉ ነገር ፀይሩ፣ ነቲ ናይ ሕክምና ናታ ገለ መለ። ሕጂ ምስኡ ዩኒቨርሲቲ መምሃርቲ ዝነበሩ ገለ ሓካይም ዝነበሩ ገለ እዮም ከዓ ድሕክምዋ ነይሮም። ሕጂ ዋላ ክትረአ ዘይከኣለት ከላ በቃ ምሻሎ እሱ ዝረኽቦም ብዙሕ ይፈላጥ እዩ። ኣብ ሕክምና ዝፈልጦ ሰብ ኣሎ፣ ገለ ዘይፈልጦ ሰብ የብሉን ኣማኑኤል። ኤኒወይስ ሕጂ ይዛረቦም ከይዱ ከም ጥዕና ኣግነታታ ሕጂ ብቐረባ ንዑ ስለ ዓርኽቱ ስለ ዝኾኑ ኣብ ዩኒቨርሲቲ መማህርቲ ዝነበሩ እቲ ሓቀኛ ናታ ኮንዲሽን ይነግርዎ ነይሮም። ሕጂ መፂና ዓና ደሓንያ ዓርከይ ስለ ዝኾነ ከምዚ ኢለኒ ኣሎ እቲ ዶክተር ገለ መለ ኣይትሻቐሉ ብለና። እዚአን ምፅናዕ ገለ መለታ ዝግባእ ገይሩ ቀዳመ ሰንበት ከዓ ንሰው ከዓ ንዓሻ ጎልጎል ይምለስ ማለት እዩ። ከምኡ ነይሩ እቲ ህይወቱ። ኣብ ከምኡ ዓይነታት ከሎ እዩ ተኣሲሩ። ሕጂ የሕዝነካ እዩ። እሳ ንባዕላሲ ኣብቲ ኩነታት ዳርጋ ኣይ ሽዑ ዋላ ምስ ተኣሰረ ኣይነገርና እያን። ምክንያቱ ምስ ዘለዋ ክሳይ ገለ መለ ኣለዎ ክምለስ እዩ። እንታይ ኮይኑ ጠፊኡ እያ ትብል ነይራ ኣብቲ ሕክምና ኮይና። ምስ ደሓን ምስ ኮነ ድማ ኣማኑኤል ወደይ ብጣዕሚ ትፈትዎ ወዳ ኢኻ። ሓደ ምክንያቱ ቀዳማይ በኹሪ ወዳ እንዲሱ ካብኡ ወዲ ኮይኑ ማለት እዩ። ብጣዕሚ ሕንቂቓ ዓብያቶ። ካልኣይ ወዲ ብምዃኑ ጥራይ ዘይኮነ ኣማኑኤል ከዓ ፍሉይ ዝገብሮ ኣብቲ ገዛ ከዓኒ ክኢላ እዩ። ኣዴና ሓያል ከላ ነዚ ኩሉ ሰብ ክሳይ እናገበረቶ ንዑይ ትኹትኩተን እያ። ምክንያቱ ብመልሓስ እዩ ዝወፅእ። ክኢላ ተዛራባይ እዩ ገለ መለ። ሕጂ እሱታት እውን ክሳይ ገብራ ነይሩ እዩ። ኣበይ ኣሎ ገለ እያ ትብል ነይራ። ደሓር ኢና በቃ ደሓን ክትመሓየሽ ምስ ጀመረት፣ ኣትሊስት ዋላ ሕጂ እቲ ሓቂ ነጊርናያስ ክሳብ ክትገብሮ ትኽእል እያ ኢልና ኢና። እሱ ስጋብ 6 ወርሒ ዝነበሩ መጀመርታ ኣይትፈልጥን እያ ነይራ ከም ተኣሰረ። እተን ኣብ ክሳይ ዝነበረኦ ግዜ፣ ኣብ ቀዳማዊ ዝነበረለን ግዜ ኣይትፈልጥን እያ ነይራ ከም ተኣሰረ። ደሓር ኩነታቱ በቃ እናጠፍአ ምስ ከደ ነገራት፣ ደሃይ የለ ገለ የለ ምስ ኮነ ነገራት ካብቲ ዝተፀበናዮም ንላዕሊ ክኾኑ ምስ ጀመሩ ግን ምክንያቱ ክትፈልጥ ኣለዋ እቲ ሕቶ በዚሑ ሓቢእካ እውን ክትሓብኦ ኣይትኽእልን ኢኻ። ንሳ እውን ነገራት ምሻሎ ነገር ወላዲ ነገር ወላዲ ኮይኑ ተስነዊሕዋ ነብሳ ክነግራ ጀሚሩ። ወደይ ናይ ነገር ደሓን ኣይኮነን ክንድዚ ክጠፍእ ኣይክእልን እዩ እናበለት ክትመፅእ ምስ ጀመረት እቲ ሓቂ ነጊርና ድሓር ማለት እዩ። እወ፣ ያ፣ እወ፣ ወል ኣማኑኤል ኣስራት ምሳና እዩ ተመሪቑ ኣብ ኣስመራ ዩኒቨርሲቲ፣ 96 ከባቢ ይመስለኒ እንተደይተጋግየ። 96። እወ፣ ብሓንሳእ ኢና ግራጁዌት ጌርና ምሳይ። ኣብ ዕቀባ ሓመድን ማይን እዩ እቲ ተማሂሩ ትምህርቲ ወዲኡ ማለት እዩ። ኣብ ሶይል ኤንድ ዋተር ኮንዘርቬሽን። ያ፣ ኣብ ዕቀባ ማይን ሓመድን እዩ ወዲኡ ትምህርቱ። ሶ ናይ ዩኒቨርሲቲ ምሩቕ እዩ። ተጋዳላይ እውን እዩ። ኣብቲ ናይ ታሽሙ ተጋዳላይ እውን ነይሩ እዩ። ካብኡ ከዓ ኣብ ሃገራዊ ኣገልግሎት እውን ታሽሙ ቢሉ ማለት እዩ ይነጥፍ ነይሩ። ሃገራዊ ኣገልግሎት እውን ኣይኮነን፣ ምስቲ ናይ ወያነ ናይ ገለን ወራር ዝተተሓሓዘ ማለት እዩ። ሶ እወ ከቲቱ ነይሩ ማለት እዩ። ጀስት ሕጂ ረአይዎ እቲ ማለት ሲ እንታይ ዓይነት ነታ ሃገርስ እንታይ ብክንደይ ዓይነት ክጠቕማ ዝኽእል ዝነበረ ሰብ እዩ። ኣብ ከምዚ ወዲቑ ዘሎ ማለት እዩ። ዘሕዝነካ እዩ። ንህዝቢ ዘይኮነስ ነቲ ሃገር እውን ዘይሓሊ ስርዓት ምዃኑ እዩ ዘሕዝነካ። ካብዚ ሓሊፉ ግን ኣነ ኣበይ ብል ነይረ መስለካ ሮቤል ሓወይ፣ ኣብ ጋዜጣታት ከም ዝፅሕፍ ዝነበረ ገለ ንፈልጥ ኢና። ግጥምታት ገለ ገለ ከም ዝነበሮ እውን ዝረብ፣ ማዕረ ክንደይ ሓቂ ምዃኑ ይፈልጥ እምበር ንገለ ገለ ደረፍቲ እውን ዝዓደሎም ግጥምታት ኣሎ ይበሃል። ሓቅነቱ ማዕረ ክንደይ እዩ? ምናልባት ደይወፁ ፅሑፋት ከ ኣለዉ ዶ? ምናልባት ከም ተኣሽሙ ዝሓዝካዮም፣ ብፍላይ ስኻ ከም ሓዎም መጠንሲ ንኣማኒኤል ሲ ክፍለጥ ኣለዎ ኣብዚ ሕብረተሰብ ከብልዎ ዝኽእሉ ፅሑፋት ክሕተሙ ዝኽእሉ ከም መፅሓፍቲ ኮይኖም ወይ ከም መፅሓፍ ኮይኑ ክሕተም ዝኽእል ቁሙጥ ሰነዳት ኣለዉ ዶ? እስኪ ብዛዕባ እዚ እንታይ ትብለና? እወ፣ ኣማኑኤል ብሓቂ ከምዚ ሓወይ ኮይኑ ዘይኮነሲ ብጣዕሚ ብርቱዕ ፀሓፋይ ነይሩ። ኣብቲ ናቱ ወለዶ ዓብዪ ኣስተዋፅኦ ዝገበረ ንትንሳኤ ናይ ፅሑፍ ናይ ኤርትራ ከዓ ካብቶም ብዝያዳ ብቐፃሊ ዝጥቀሱ ሓደ ኮንትሪቢሽን ዝገበረ ሰብ እዩ። ዓቢ ኮንትሪቢሽን ታሪኩ ኣሎ። ብዝያዳ ኣዕሩኽቱን መሳርሕቱን ነበሩ ፅሒፎሞ። ኣብቲ ምትስሳእ ናይ ቁርሲ ቀዳም ኣብ ጠዓሞት ስነ ፅሑፍ ናይ ኤርትራ ንክብርትዕ ዝገበረ ማለት እዩ። ቁርሲ ቀዳም ኣብ ጠዓሞት ባይ ዘ ወይ ናቱ እዩ እቲ ፕላትፎርም፣ ባዕሉ ምሂዝዎ። ድሓር ኣብ ኩሉ ከባቢታት ናይ ኤርትራ ክኸይድ ዝገበረ እሱ እዩ። ፅሑፋት እሞ ወየዳ ኣብ ኣማኑኤል ኣተሓሕዝኡ ክሳይ ኣይነበሮን። ሓደ ግጥሚ በቲ ድርብዮ፣ ሓደ ግጥሚ በቲ ድርብዮ ስለ ዝነበረ ክንድቲ ዝድለ ክንድቲ ዝነበሮ ማለት እየ ክሳ ክንገብር ኣይንኽእልና እምበር እወ ፅሑፋት ኣሎ። ባይ ዘ ወይ በዚ ኣጋጣሚ እቲ ኣብ መፅሓፉ ኣብ መፅሓፍ እየ ዝርከብ ዘለኹ ኣነ። እቲ ጀሚርና ዘለና እቲ ፕሮጀክት ከም ዓብዪ ፕሮጀክት ምሳይ ምስ ኣዕሩኽቱ ኣርባዕተ ሓሙሽተ ብምዃን ማለት እዩ። እቲ ግጥምታቱ ምእካብ ኣለና። ድሮ ብርክት ዝበለ ግጥምታት ኣኪብና ኣለና። ሶፋር ገና እውን እከብ ኣሎ። ግጥሚ ጥራይ ዘይኮነ ብዙሕ ኣርቲክልስ እውን ኣለዎ። ካርቱናት ከይተረፈ እውን ከም ዝነበሩ ገለገለ ሰባት ዝዛረቡ እዮም። ኣብ መፅሓፍ ኩላ ግዜ ዓዲ ስለ ዘይውዕል ዝነበረ ደርከበ እዩ ዝሕንጥጥ። ከም ሰብ ግጥምታቱ ይኹን ስነ ፅሑፋቱ መብዛሕትኡ ግዜ ኣብቲ ማሕበራዊ ህይወትን ኣብ ሃገራዊ ፍቕርን ዘተኮሩ እዮም። ብጣዕሚ ፍቕሪ ሃገር ከም ዝነበሮ ኩላቶም ኣዕሩኽቱን መሳርሕቱን ዝምስክሩሉ ነገር እዩ። ብጣዕሚ ሕልፍ ዝበለ ፍቕሪ ነይርዎ። ብዙሕ ፅቡቕ ነገር ናይ ኤርትራ ክርኢ ዝደሊ ዝነበረ ሰብ እዩ ነይሩ። ካልኣይ ሓፈሻ ሶሪ ካብቲ ናይ ስነ ፅሑፍ ነገር ከይንወፅእ እምበረ እሱ ጥራይ ዘይኮነ ኩላቶም እቶም ምስኡ ተኣሲሮም ዘሎ ጋዜጠኛታት ከም ሰብ ኮፍ ኣቢልካ ከተቐምጦም ከለኻ ብጣዕሚ ዲቮትድ ዝነበሩ ሰባት እዮም። ሃገራዊ ወኒ ነይርዎም። በቃ እንታይ ዕላምኦም ነይሩ? እቲ ፍሪ ፕረስ ምተፈቕደ ገለ መለሲ ነቲ ህዝቢ ሲ በቲ ዝኸኣሎም መጠን እንታይ ኣስተዋፅኦ ክገብሩሉ እቲ ዕድል እቲ ሰዓት ሰዓትና እዩ እሞ እቲ ኣቦታትና ኣዴታትና ተጋዲሎም ተቢሎም ዝሃገር ኣረኪቦምና እዮም። ሕጂ እዚ ግዜ ግዜና እዩ። ሕና ከዓ ተቐቢልና ተረካስ ነቲ ህዝቢ በቲ ክመሓደረሉ ዝኽእል ኣመሓደራ መታን ክመሓደር ገለ መለ ዝብል ኒሕ ነይርዎም። ምናልባት ቀስ ኢልና ክንመፆ ንኽእል ገለ ገለ ግን ናብቲ ክሳይ ከኣትወካ ክሕፅር ኣቢለ እወ እቲ ፅሑፋት ኣሎ። ብዙሕ ፅሑፋት እዩ ነይርዎ። ብዙሓት ንሱ ዝሃቦም ደረፍቲ ከም ዘለዉ እውን ኣዕሩኽቱ ይዛረቡ እዮም። ማለት እዝን እዝን ሜንሽን ኣይንገብርን ኢና፣ ምክንያቱ ድሕሪ ምእሳሩ እንታይ ነይሩ እቲ ፀገም ሲልካ ኣማኑኤል ነቲ ግጥሚ ዋላ እውን ክፍለጠሉ ኣይደልን ነይሩ። ከመይ ማለት እየ በሃላይ ግጥምታት በጀካ እቲ ጋዜጣ ዝፅሕፎ ገለ እቲ ንሰብ ንህቦ ሰብ ሪኮግናይዝ ክገብሮ ወይ ሽሙ ከውፅኦ ኣይኮነን ድህቦ። ስለዚ ደሓር ዋላ ክህቦም ከሎ እውን ብዙሕ ሰነድ ስለ ዘይገደፈ ሕጂ እቶም ኣዕሩኽቱ እዮም ዝነግሩና፣ እዚኣ ግጥሚ እዚኣ እኮ ናይ ኣማኑኤል እያ ነይራ፣ እዚኣ ግጥሚ እዚኣ እኮ ናይ ኣማኑኤል እያ፣ ካብ ናይ ኣማኑኤል ገለ ፍርቂ ተወሲድዋ ኣሎ ይብሉና። እተን ግጥምታት ስለ ዝፈልጥዎ ማለት እዩ እምበር ብሰነድ ዝፀንሐ ነገር የለን። ሕጂ እቶም ባዕሎም እቶም ደረፍቲ ብልክዕ ዝከርሉ ንስኻ እዚኣ ደርፊ እዚኣስ ናይ ኣማኑኤል ኢኻ ክትብሎ ኣይትኽእልን ኢኻ። ምክንያቱ እሱ እውን ሪኮግናይዝ ዘይሃቦም እምበር ኣሎ ግጥምታት ካብቶም ዓበይቲ ደረፍቲ ጀሚርካ እስከ ሕጂ ሜንሽን ዘይምግባር ኣስማቶም ማለት እዩ። ብዙሕ ግጥምታት ናቱ ኣሎ። እቶም ኣዕሩኽቱ ብዝያዳ ዝፈልጦ ፅሑፋት እውን ወፂኡ ነይሩ። ቅድሚ ሕጂ እቶም ኣዕሩኽቱ ናይ ተምሃሮ ናይ ሎው ኮይኖም ካብ ደቡብ ኣፍሪቃ ዝመፁ ብኣርቲክል መጠን ኣብ እንግሊሽ ኣብ ጉግል ኣሎ። መን እዩ ንኤርትራ ዘፍቅር ዝዓይነቱ ገይሮም ዝፀሓፍዎ ፅሑፋት ኣሎ ብዛዕባ እቲ ግጥምታቱን ንሱ ዝነበሮ ኣበርክቶ ኣብ ልዕሊ እቲ ግጥሚ ናይ ኤርትራ ወይ ትንሳኤ ናይ ስነ ፅሑፍ ናይ ኤርትራ ማለት እዩ። እቲ ተሪፉ ዘሎ ፅሑፋቱ ግን ንእክቦ ኣለና። ሕጂ ምስ ከም ዝበልካ ምስቶም ኣዕሩኽቱን ገለገለ ኣሕዋትን ኮይና እቲ ፕሮጀክት ኦልሬዲ ጀሚርና ኣለና። ኣብ ፕሮባብሊ ብዛ ዓመት ወይ ነዊሕ ዓመት ገለንሲ ንዕኡ እቲ ጽሑፋቱን እቲ ኣበርክትኡን ዝሓዘት መጽሓፍ ክትወጽእ ምዃና በዚ ኣጋጣሚ ክነግረኩም ደሊ። ቴንክ ዩ ሮቤል ሓወይ። በቃ ክነሕፅራ ኢና። ኤኒወይ እታ መፅሓፍ እንድሕር ወፅያ ሓብረና ኢኻ። ማለት ሲ ንሕና እውን ዓቕሚ ግብር ክንውንና ንሕና እውን ምእንቲ ክንክእል ሓብረና ኢኻ። ያ መን እዩ ዘፍቅረካ ሃገረይ ትብል ኣይ ቲንክ ናይ ወዲ ትካቦ ደርፊ እያ መስለኒ። ኣነ ከምኡ ተመሳሳሊ ፅንፅንታ ሰሚዐ ኣለኹ። እታ ደርፊ እቲኣስ ናይ ኣማኑኤል ኣስራት ግጥሚ እያ ትብል ዓይነት ቀሺ ዶ ገለ ዶ ገለ ዶ እንዳለ ደብላ ኣላ እሞ ኣይ ቲንክ ምክንያቱ ናይ ኣማኑኤል ኣስራት እያ ተባሂሉ ይዝረብ እዩ፣ ይዝረብ እዩ። እሞ በቃ ናብ መጨረሽታ ሕቶ ኣነ ከብል። ብዙሕ ግዜ ክንሓታ ዝወዓልና ሓንቲ ሕቶ ኣላ ሮቤል ሓወይ። እዚ 18 ዓመታት ከም ስድራ ከም ቤተሰብ መቸም ሰብ ዘይኮነ ሰብ ኣጥፊእካ ደቂስካ ክሕደር ስለ ዘይከኣል ከይደቀስኩም ሓሊፍኩም ኢኹም እዚ 18 ዓመታት። ህዝቢ ኤርትራ ብርግጽ ነቶም ዝጠፍኡ ደቁ ከምቲ ዝግብኦ ካባይ ጀሚሩ ክደልዮምን ክግደሰሎምን ኣይከኣልን። ንዝክሮም ኢና፣ ግን ካብ ምዝካር ንላዕሊ ብዙሕ ዝገበርናዮ ነገር የለን። ንሕና እንታይ ክንገብር ግብኣና ነግረና ምደለኹ ኣነ። ግን ካብኡ ንላዕሊ ሕጂ ጎቢዝካ ኢኻ። ሽዑ ወዲ 11 ዓመት ኔርካ፣ ሎሚ ግን ጎቢዝካ ኢኻ። ወል ዋላ እኳ ከምኡ ብሓይሊ ብጎነፅ ንሓውኻ ፍደ እንተዘይበልኩኻ ግን ሓወይ ኣበይ ኣሎ ምባል ግን ናይ ግድን እዩ፣ ናይ ግድን እዩ። ዋላ ኣቕሽሽትና እውን ነጊሮምና እዮም። ሓወይ ኣበይ ኣሎ ትብል ሕቶሲ ንዓኻ ጥራይ ዘይኮነስ ንኩላህና ሓወይ ኣበይ ኣሎ ክንብል ከም ዘለና ተነጊሩና እዩ። እዛ ቃል እዚኣ መሰረት ብምግባር እስኻን ከማኻ ዝኣመሰሉን ብዙሓት ኣሕዋትኩም ቤተሰብኩም ተኣሲሮምኹም ኣብ ጭንቀት ትርከቡሉ ዝሓለፈ 18 ዓመታት ክትራኸቡ ማሕበር ክትምስርቱ ማለትሲ ተጣበቕቲ ናይ ኣሕዋትኩም ናይ እሱራትኩም ክትኮኑን ንዓኻትኩም ዝውክሉ ጠበቓታት ክተቑሙን ዝገበርኩሞ ጻዕርታት ኣሎ ዶ? ወይ እውን ብሕጂ ክትገብርዎ ዝሓሰብኩሞ ወይ ዝወጠንኩሞ መደባት ኣሎ ዶ? ኣብዚ እንታይ ክትብለና ትኽእል? እንታይ እዩ መደባትኩም ንድሕሪ ሕጂ? ንዓና ኸ ከም ህዝቢ መጠን ብምንታይ እንታይ ዓይነት ሓገዝ ክንገብር ኣለና ነዚ ፍትሒ እዚ ኣብ ልዕሊኦም ፍትሒ ነጊሱ ንምርኣይ? Thank you. ጽብቕቲ ሕቶ እያ። ዋላ እኳ ክሳብ ሕጂ ብዙሕ ዝጌርና ኣይንብልና፣ ኦፍ ኮርስ ኣይተገብረን። ምናልባት ሓደ ብሓደ ግን ክኸደን እቲ ዝበልካዮ እቲ ናይ ኣብ ልዕሊ ህዝቢ ከመይ ክገብር ነይርዎ ወይ ህዝቢ ዘይገበረ ትብልዎ ተበልካዮ፣ ኣነ እኳ ንባዕለይ እቲ ህዝቢ እውን ሓቂ ሓይሽ ጽቡቕ ዝረኸበ ህዝቢ እውን ኣይኮነን። ምናልባት ሓደ ሓደ ግዜ በይነይ ክሓስብ ከለኹ ብዛዕባ ኣማኑኤል እንቶም ኩላቶም ተኣሲሮም ዘለዉ ኣብ ቦትኦም ኮይነ ኣብቲ ናቶም ሸላ ኣትየ ንነብሰይ ይሪኣ እሞ እንታይ ኮን ይብሉ ይህልው ይብል ምስ ነብሰይ፣ ተረዲኻኒ? ሕጂ ኣብ ቦትኦም ኣትየ ክሪኣ ከለኹ ኦፍ ኮርስ ንሳቶም ተጸበይዎ ነገር ካልእ እንዲ፣ ምክንያቱ ካልእ እዩ ነይሩ መደባቶም፣ ዋላ ኣብ ዝተፈላለዩ ኣጋጣሚታት እውን ይግለጽ እዩ። እሞ ካብ ኣማኑኤል ሓወይ ከም ኤግዛምፕል ጀሚርካሲ ሰተ ግዜ ግደፍ ክበሃል ከሎስ ንህዝቢ ኢና ንገብር ዘለና እናበለ ከሎ ብህዝቢ ክጥለም ክርኢ ከሎ ምናልባት ከቢድ እዩ ንዕኡ። ኣነ ግን ብድሕሪኡ እቲ ኩነታት ርእየዮ፣ እቲ ናብራ ርእየዮ፣ እቲ ህዝቢ እውን ንባዕሉ እሱር ከም ዘሎ ምናልባት ንሳቶም ኣይፈለጥዎን ይኾኑ፣ ኣነ ግን ርእየ ኣለኹ ማለት እዩ። ሕጂስ ብዙሕ እቲ ህዝቢ ንባዕሉ እውን ክሳብ ኮይኑ ጽቡቕ ኣይረኸበን። ገብሮ ዝኽእል ነገር ብዙሕ ነይሩ ክኸውን ይኽእል እዩ። ምናልባት ሕጂ ግዜ ክነውሐና እዩ ኣይኣኽለናን እዩ። እታ ብዛዕባ እታ ምርኻብን እንታይ ኣሎ ዝተሓስበ ነገር ግን ከም ስጋብ ሕጂ ኣነ ስሊ ወላ ሓንቲ ዝገበርናዮ ነገር የለን። ኣነ እውን ዳርጋ ሕጂ ምስቲ ማሕበረሰብ ዓለም ዝላለ ዘለኹ ማለት እዩ። ከምዚ ከማይ ግዳያት ዝፈልጥ ዘለኹ ኣብዚ ዓዲ ካብ ዝመፅእ ሓምሻይ ዓመት ይሒዘ ኣለኹ። ማለተይሲ ኣብቲ ዓድና ዝነበርናዮ ኣይኮነን። ከምዚ ከማኻ ግዳይ ክትፈልጥሲ እንታይ ይበሃል ኣለዎ እንታይ ይግበር ኣለዎ እውን ኣይንፈልጥና ነርና ኢና። ሕጂ ግን ወፂአ ክሪኦ ከለኹ ለከ ሰብ ኣለዎ እዚ ሃገር፣ ለከ እዞም ኣሕዋተይ እዞም ንኸንቱ ይተኣሰሩን ከብለኒ ዝኽእል ነገር እዚ ኩሉ ዝግበር ዘሎ እቲ ንባዕሉ እቲ ንምዝካር እውን ሰብ ብዝኸዶ ዘይምለሰላ ሃገር እያ ዘላትና። ኩሉ ሰብ ዝከር ኣሎ ማለት ኣይኮነን። መሕልፎ ከማሲ ሎም ዝረኣኽያ ፅባሕ ንጎ ዘይትርእየላ ሃገር እዩ። ግን እዞም ሰባት እዚኣቶም 18 ዓመት እቲ ክቕበር ዝሓሰቦ ታሪክ ከማን እቲ መንግስቲ ንዖም ክሳብ ክገብር እናሓሰበ ንሕና ግን መመሊስና ንዝክሮም ነብሎም ኣለና። ንባዕሉ እውን ዓቢ ነገር እዩ። ስለዚ ከም ስድራ ቤታት ሓቅኻ ኢኻ ክንእከብ ክንዝቲ እዚ ጉዳይ ምሻሎ ከምዚ ካልእ ትረፍ ካልእ ትረፍሲ ከም ሰብ like mutual problem ክሳብ ዝሃለውና ኩላትና ማለት እዩ። ከም ሰብ ሓደ ግዳያት፣ ከም ቤተሰብ ሓደ ግዳያት like ሕቆ ሓድሕድና እውን ክንደጋገፍ ስለ ዘለና ክንእከብን ተኣኻኺብና እሂን ክንበሃል ናብራትና ክንጠያየቕን እውን ይግበአና እዩ። ተተረፈ በቲ ዝወሓደ ዓቕን ማለት እዩ ናይቲ ክንኮብሮ ዝኽእል። ካብኡ ሓሊፉ ከዓ ከም ዝበልኩሞ ሓቢርና ድዩ ገለ ክንምክት ናይ ጥርዓና ዲና መመሊስና ክነብዝሕ ገለ መለ ከዓ ገለ ይግባእ ነይሩ እዩ። ኣይገበርናያን ፀኒሕና። ብቀዳማይ እኳ ኣብዚ ኣብ ሲምፖዚየም ኣብ ዝገበርናሎም ላስት ዊክ ኣብ ዲሲ ንዮና ረኺበ ነይረ። ከምኡ ዓይነት ነገራት ክንዘራረብ ክኢልና ነርና። ወዲ ጀርማኖ ናቲ ማለት እዩ። ቅድሚ ሕጂ ተፈቲኖም ከም ዝነበሩ ነጊርኒ። ኣነ ነበርኩን ኣብዛ ዓዲ። ማለት ቁሩብ ተዘራሪቦም ኮሚታት ግሩፕ ፈጢሮም ሳምሶም ሰሎሙን ኣብ መንጎኦም ዘለዎ ማለት እዩ። እሱ ክሬት ዝገበራ እታ ግሩፕ እዩ ከም ዝነገረኒ። ግን እንታይ እቲ ፀገም ከምቲ እሱ ዘዕለለኒ ገለገለ ካብቶም ኣባላት ናይቲ ፋሚሊ ስጋ ሕጂ ቁሩብነት የብሎምን ኢለኒ። ማለተይሲ I don't know እቲ ትራውማ ድዩ ዋላ እንታይ ክርደአኒ ይክእልኒ ከምኡ ንኽእል እዩ። ምክንያቱ ከቢድ ነገር እዩ። ዘይፈተነ ይፈትኖ። ምሻሉ ከቢድ እዩ። ንማንም ሰብኣይ እውን ኣይትምንደልና ሓቂ ሓይሽ። ስጋ ሕጂ ስንባደ ክህልዎም ይኽእል ወይ ገለ መለ፣ ግን እቲ ዝነበረ ፀገም ወይ ንኸይቅፅል ዝገበሮስ በቃ ገለ ነገር ቅሩብነት የብሎምን ገለ መለ ኢልኒ። ሕጂ ኢለዮ ኣነ ከዓ እወ እሞ ማለተይሲ ሱቕሲ ዘምፅኦ ነገር የብሉን። ሕጂ ቀዲማ ፀዳል ሓፍተይ እውን ክትዝብላ ፀንሐት ዝሰምዓኽዋሲ እንታ by the way እታ ኤክስኪዝ ብዙሕ ግዜ ትደጋገም ኤክስኪዝ እያ። ከይተጉድልሎም ትብል ዘረባ። ኣነ እዚኣ ወላ ሓንቲ ክትፍትሐለይ ኣይትኽእልን እዛ ከይተጉድልሎም ትበሃል ሓቂ እያ። ካብዚ ንላዕሊ ዝገድድ ነገር የለን። እቲ ክግበር ዝኽእል እቲ ዝኸፍአ ንሓደ ሰብ ትገብሮ እቲ ክግበር ዝኽእል ናይ መጨረሻ ዝኸፍአ ነገር ኣብ ልዕሊ እዞም ሰባት እዚኣቶም ይግበር ኣሎ። ሕጂ ምናልባት በዚ ኣጋጣሚ እዚ ከመሓላልፎ ዝደሊ ነገር እንተ ደኣ ሃልዩ ንመዓስ ማለት እቲ ግዜ ይኸይድ ኣሎ። እዞም ሰባት እዚኣቶም እንተስቶም ዘለዉ ከነድሕኖም እቶም እንተስ ገለ መለ ገለ ግን ስቕ ግን ዋጋ የብሉ። ስቕ ስቕ እያ። ካልኣይቲ ወላ ሓንቲ መልሲ የብላን። እስለጥ ኣይስለጥ ብዘየገድስ ግን ክትፍትን ከለኻ ፈቲነ ከማን ትብል። ስለዚ ስጋ ሕጂ ተጀሚሩ ኣብ መንጎ እንፋት ኣጋጢሞ ክኸውን ይኽእል እዩ። ብዝለዓለ መልክዑ ብዝተወደበ መልክዑ ክንጅምሮ ከም ዘለና ኩላ ግዜ የተሓሳስብ እየ ኣነ። ዋላ ምስ ተራኸብኩም ሰባት እውን ከምኡ ይበሃል እየ። ምክንያቱ ግረፎ ጋላ ክሳይ ኣይንግበር፣ እቲ ክንገብሮ ንኽእል እሞ ኣይንግበር። ደሃይ ሕድሕድካ ምግብባር ከም ቪክቲምስ መጠን ከዓ ክህሉ ዘለዎ ነገር እዩ። ምክንያቱ ኩላትካ እታ ዝሓለፍካ 18 ዓመት ሙሉእ ናይ ደልሃመት ግዜ ኩላትና ሓሊፍና ኢና ኣብ ገዛና። ስቃይ ናተይ ስቃይ ደቂ ጴጥሮስ ሰሎሚ እዩ። ምክንያቱ ሰብ ሓደ ችግር እያ። ስቃይ ናተይ ስቃይ ደቂ ድሩዕ እዩ። ምክንያቱ ከም ዝበልኩኻ እዩ ንኩላትካ ብልማማ ዝፀለወካ ሽግር ክሳብ ዝኾነ ሓቢርካ ክትዛተየሉን እሂን ክትበሃለሉን ካብኡ ሓሊፍካ እውን ኣድላይ ተኾነ ካልኣት ነገራት ክትገብር እውን ኣድላይነት ክሳብ ዝሃለዎ ማለት እዩ። ኮሚታት ክንእከብ ገለ መለ ኣብ ክንፅዕር ኢና። ስጋብ ሕጂ ከም ዝበልካ ዝተገብረ ነገር የለን፣ ግን ፕሮባብሊ ክኸውን ከይሃለወ ክተርፍን እዩ። እንታይ ድዩ መስለካ ሮቤል ሓወይ፣ ኢንፋክት ብሓደ ብክልተ ጥራይ ኣይኮነ፣ እንድሕር ተኣኪብኩም ኣብ 100 ኢኹም ክትኮኑ፣ 300 400 እውን ክትኮኑ ኢኹም። ምክንያቱ ኩሉ መቕርብ ቤተሰብ ኩሉ ማለትሲ ውላዱ ጥራይ ኣይኮነን ንሓደ ሰብ ተኣሽሙ ሓዉ፣ ወዲ ሓወቡኡ፣ ወዲ ሓትንኡ፣ ወዲ ኣኩኡ፣ ውላዱ፣ ኣዲኡ፣ ኣቡኡ፣ መዓት ሰብ እዩ ክመፅእ። እዚ ክፍጠር ዘሎ ኢንፋክት ኣነ ካብ ምፍጣር ሓደ ምትእኽኻብ ሓሊፍኩም ሲ ሓደ ኮንፈረንስ ከማን ብሽምኩም እንተተዳልዉ ፅቡቕ እዩ። ወይ ኣብ ኣውሮጳ ወይ ኣብ ኣሜሪካ ሓደ ኮንፈረንስ እስኻትኩም ዘለኹሞ ንሕና እውን ንሳተፎ፣ ብድሕሪኡ ከዓ ሓደ ፕላን ክወፃሉ ዝኽእል ከምዚ ከማን ክግበር እንተዝከኣል ፅቡቕ እዩ። ኩሉ ፅቡቅ ኣለኻ ጎደና ሓወይ። እዚ ፅቡቅ ጌርኩም ወድዎ ርእሰ ነገር ግን ኣብቲ ምእካብ እንዲ እቲ ርእሰ ነገር እቲ ዝዓበየ ክትእከብ እንዲ ዘለካ ክትሓስብ ተኾንካ ወይ መደባት ክትሕንፅ ተኾንካስ መጀመርታ ክትፋለጥ ኣለካ። ሕጂ ንሕና በቲ መሰረታዊ ነገር እሞ ንጀምር እየ ዝብል ዘለኹ። በቲ ንፋለጥ እሞ ንራኸብ። ኣነ ምናልባት ኣብዚ ከባቢ ዘለዉ ሰባት ክፈልጥ እኽእል እየ። ኣብ ኤውሮጳ ዘለዉ ደቂ ቤተሰብ ግዳያት ግን ኣይፈልጥን እየ። ገለ መለ ሕጂ ሓደ ዝኾነ ፕላትፎርም ክስራሕ ይኽእል፣ ንኩላትካ ክራኸብ ዝኽእል። ሕድሪ ጀጋኑና እውን ብዙሓት እንዲሎም መዓልቲ ኣኪቡ ውዒሉ ብዚ ገዛ ብዙሓት ካባኻ ኣምፅኡ። ካብዚ ከማን ክጅምር ይኽእል እዩ። ካብዚ ሎም መዓልቲ ዝመፀ ሰብ ነንሕድሕድኩም ምልውዋጣት እንዳገበርኩም ክተስፍሕዎ ትኽእሉ ኢኹም። ኣብዚ እውን ሕድሪ ጀጋኑና ክሕግዝ ዝኽእል ኮይኑ ስማዓና ኣነ ኣብቲ ቴሌፎናት ኣብ ምልውዋጥ ኣብ ገለገለ ፍቃድ ናይ ናታትኩም እንዳሓተተ ከራኽበኩም ዝኽእል እውን ኮይኑ ስማዓና ኣነ። ብዝኾነ ኣነ ሕቶታተይ ወዲኤ እየ። ሓይሊ መንእሰይ ዝብሎ እንተለዎ ክነብሎ ኢና። ምናልባት ሕጂ ቃልስና ከመይ ትግምግሞ? ሕጂ ይኣክል መስሪትና ኣለና። ህሉው ኩነታት ሃገርና እውን ከም ዝትሪኦ ዘለኻ ይመስል። ከመይ ትግምግሞ? እንታይ ክንገብር ኣለና ኢልካ ትሓስብ? እወ፣ ግደ ሓቂ ሕጂ ቁሩብ ተስፋ ዘለና ንመስል ብሓቂ ብደቂ ዓለም ማለት እንታይ እዩ ኣነ ኮይኑ ዝረኣየኒ ኩላ ግዜ መሰረት ንሓደ ቃልሲ ምሕራን እዩ። ሓደ ወለዶ ዋላ ኣብ ታሪኽና እውን ከም ዝምስክሮ ማለት እዩ፣ እቲ ቅድሚ እቲ ሰውራ ቃልሲ ምጅማርሲ ነዊሕ ዝኸደ ኣካይዳ ፖለቲካዊ ቅልውላው ነይሩ። እቲ ኩሉ እቲ ናይ ውድባት ኣካይዳ ገለመለ ማለት እዩ ታሪኽ ከም ዝምስክሮ። ድሓር ንቃልሲ ምስ ዝወፈረ ግን በቃ ኩሉ ነገራት ክበሉ እቲ ክኸውን ዝኽእል ኢሉ ዝወሰዶ ምርጫ ንሱ። ሕጂስ ታሪኽ ከም መወከሲና እንዲ ከምፅኦ ደለ። ሕጂ ኣብ ከምኡ ደረጃ ዝበፃሕና ኮይኑ ይስምዐካ። ምክንያቱ ኣነ ብዙሕ ነዊሕ ኣይገበርኩን ኣብቲ ቃልሲ፣ ዋላ ምስቲ ዕድመ ርኢኻ እውን ብዝተሞክረይ ብዙሕ ክሳይ የለን። ግን ኣብዘን ዝፀናሕኩለን እዋናት ወይ ኣብዘን ዝረኣኹን እዋናት ገለ ምቅያራት ይርኢ ኣለኹ ብነብሰይ ማለት እዩ። በዓል ሕጂ እዚ ይኣክል ዝበልካዮ ዝመፀሉ ክሳብ ክንደይ ሰብ ስዒብዎ ርእዮ ካልእ ነዊሕ ከይከድና ማለት እዩ። እሱ ንባዕሉ ሓደ ዓቢ እጃም የበርክት ኣሎ ኣብቲ ቃልሲ። ምክንያቱ ካልእ ትረፍ ካልእ ትረፍ ሰብ ትብዓት ከም ህልዎ ኣኽኢልዎ። ቀደም እንታይ እዩ ነይሩ መሲልካ? እቲ ምረት እቲ ሽግር እኮ ሕሰቡ፣ ብዛዕባ 18 ዓመት ዘጋጠመ ሽግር ኢና ነዕልል ዘለና። ቅድሚ 18 ዓመት ዘጋጠመ ሽግራት ኢና ነዕልል። Which is 18 ዓመት ሙሉእ እዚ ህዝቢ እዚ ክህሰ ጸኒሑ። 18 ዓመት ሙሉእ ክህሰ ከሎ ብጭቕ ኣይበለን። ሽግር ዘይነበረ ኮይኑ ይኮነን፣ ነይሩ እኮ እቲ ሽግር፣ ግን ትብዓት ኣይነበረን። ሕጂ እቲ ትብዓት ተሰይሩ፣ እቲ ፍርሂ ተቐንጢጡ። ተረዲኻኒ? ካብ ዝዓቢ ፕሮግረስ የለን። ብጣዕሚ ደስ ማለት እዩ። ምክንያቱ ሳብ ሕጂ እቲ ዘሎ ስርዓት ኣብ ፍርሕና እዩ ክነብር ጸኒሑ። ኣብ ዘይምርድዳእናን ኣብ ክሳይናን እዩ ተዓቂቡ ዘሎ እምበር ሓይሊ ይኮነን እኮ። ክንደይ I know ብዙሓት ዓበይቲ ሰባት ኣጥፊእና ኢና፣ ስጋብ ሕጂ እውን ይጠፍኡ ኣለዉ። ብዙሓት እውን ተሪፎም ኣለዉ እዛ ሃገር ማለት እዩ። ሕጂ ገለገለ ሰባት ብጣዕሚ ክሳብ ቃልሲ ጊቭ ኣፕ ክትገብር ገለ መለ ይገብሩኻ እዮም። ከምኡ ይነበርና፣ ከምኡ ይኮነ ናይ ኣቦታትና ኣመፃፅኣ፣ ጊቭ ኣፕ እውን ኣይንገብርና ንሕና፣ ተረዲኻኒ? ብዝኾነ ግን እቲ ደሓን ዝኾነ ቁሩብ ከምቲ ክንኮኖ ዝግበአና እኳ ዋላ ተደይኮንና ምስ ብዙሕ ገፈጥ መፈጥና ደሓን ዝኾነ ቁሩብ ክረኣየካ ዝኽእል like ከምዚ ህያውነት ዝለበሰ ዓይነት ቃልሲ ዝኾነ ኮይኑ ስምዐካ። ሕጂ ትልኽ ንብል ዘለና ንመስል ኣብ መርኣያ ናቱ እዩ ከዓ እዚ ኩሉ ሕጂ ድሕሪ እዚ ይኣክል ዝመፅእ ዘሎ ጎነፃ ትሪኦ ተሊኻ ስውኢታት ምትዕንቃፍ ብዙሕ ሽጣራታት ዝፍጠር ዘሎ ገለ ትሪእዎ ኣለኹም ኣብዚ ማሕበራዊ ሜድያታት ገለ መለ ንዕውታት ንምንብርክ ክሳይ ምግባር ማለት ንሞት ማለት እዩ። ሕጂ ንሕና እሱታት ከሰናብደና የብሉን። እና እቲ ፅቡቅ ነገሩ እቲ ኤርትራዊ ታሪኹ ይፈልጥ እዩ። ከምዚ ነይሩ ከምዚ ነይሩ ገለ መለ ገለ ዝበሃል ነገር የለን። ነይሩ ክኸውን ይኽእል እዩ። ኤርትራ ምናልባት ከምተን ዝብልዎ ዘለዉ like መግዛእታዊ ናይ ኣፍሪቃ መግዛእቲ ዝፈጠረ ሃገር ክትከውን ትኽእል እያ። እሱ ግን ኣይኮነን ዘገድሰና። እቲ ሕና ንኤርትራ ዝኸፈልናላ ዋጋ እዩ ዘገድሰና። ስለዚ ኣብዛ ኣምር እዚኣ እንድሕር ኣሰማሚዕና እታ ኤርትራ ትበሃል ነገር ሳርቫይቭ ትገብር እያ። ሕጂ ናይ ብሓቂ እቲ ዝኸይድ ዘሎ ክንገብሮ ዝግበአና ነገር ምናልባት ኣነ እኳ እዚ ክንገብር ክእል ዓቕሙ እንደለኒ ኮይኑ ይስምዐኒ። ከምኡ እቲ ኮመንት ግን ከም ሰብ እቲ ወዲቑ ዶ ሓቀይ? ወዲቑ ዶ? ወዲቕካ ኣለኻ ክወግሕ። ወዲቑ ዶ ዋላ ኣነ ወዲቐ ዶ ዘሎ? ኦኬ፣ ሕጂ መጺኻ። ኣይትሰምዑና ኣለኹም? ሕጂ መጺኻ፣ ሕጂ መጺኻ። ወዲቕካ። ወፂአ ጸኒሐ? እወ፣ ኖ፣ ኖ፣ ቁሩብ ኢኻ። እወ። ኦኬ፣ ብዝኾነ ክሕፅረልኩም፣ ሶሪ ከይሒዘኩም፣ እቶም ናይ ኤሮጳ ገለ መለ ከም ዝበልኩሞ መሲኩም ኣሎ። እቲ ካይዳና ደሓን ዝኾነ ቁሩብ ኣንፈት ድሓዝና ንመስል ኣለና። ሕጂ ከምኡ ክንቅፅል ብዝበርትዐ መሊስና ክንትርናዕ እውን ናይ ከም ለበዋይ ማለት እዩ። ኣብቲ ክንገብሮ ንኽእል ነገር ጥራይ ፎካስ ከዓ ክንገብር ኣለና ኮይኑ ስምዐና። ኣነ እንታይ እዩ መሲልካ፣ እቲ ጓል መንገዲ እንድሕር ዝመልሰና ዘሎ ሓደ ነገር ክትበፅሖ ትኽእል ነገር ንዑ እናበፃሕኻ ንዑ ክትገብሮ ትኽእል እናኽበርካ ኣብ ጓል መንገዲ ኣብኡ ኢታት ግዜና ነጥፍእ፣ እሱታት ክተርፍ ኣለዎ። ምክንያቱ ናትና ተመሲሎም ኣብቲ ማእዲ ሓለይቲ ተመሲሎም ወይ ፈተውቲ ተመሲሎም ብዙሓት ክሳብ ቆሊባታት ኣለዉ፣ ንሪኦም ኣለና ከዓ። ብዙሕ ነገር ዝግበር ዘሎ እታ ሃገር ንኸይትህሉ ማለት እዩ። ስለዚ ብዚ ነቲ ሃገር ንኸይትፍኖ ምስ በልካ ወዲቕካ ኣለኻ። ለበዋ ክመሓላልፍ። ኣጆኻ፣ ሕዛታ ማይክ ጽቡቕ ጌርካ። ደሓን እቶም ናይ ኤሮጳ ዳርጋ ደቂሶም እዮም። ሕቶ እውን ኣብ ሪጋ ስለ ዘለዉ ክሓቱኻ ደልዩ ኣብኣቶም ከመሓላልፈ ወጊሕ። እንታይ ኣልክኒ? ያ፣ ቀጽል፣ ቀጽል፣ ደሓነይ ቀጽል። እወ፣ ነቲ ናተይ ወለዶ ወይ ነቲ መንእሰይ ከመሓላልፎ ዝደሊ ለበዋታት እውን በዚ ኣጋጣሚ ኣሎ ማለት እዩ። እንታይ እዩ ዝደሊ ኣነ? ኣይ ቲንክ ከም ወለዶ ካብቲ ኣንፈትና ብጣዕሚ እንዲና ስሒትና ዘለና፣ ፈቲና ከዓ ኣይኮናን። እቲ ንኸምኡ ንክኸውን ተሰሪሕት እዩ። ብዝሓለፈ ዓመታት ሲ እንድሕር ተመሊስካ ርኢኻዮ፣ እቲ ዝኾነ እቲ ኺደት ዘሎ ኺደት ከምዚ ስኢልካ ብሃሰሰ ለባም ወይ ክሳይ ዝመፀ ነገር ኣይኮነን። ደይመ ደይልካ ዝተገብረ ነገር እዩ። ዌል ካልኩሌትድ፣ ዌል ፕላንድ ዝኾነ ነገር እዩ ተሰሪሑ ብልዕሊ እቲ ህዝቢ ኤርትራ። እቲ ኤዱኬሽን ነገር ኣጥፊእኻ፣ እቲ ህዝቢ፣ እቲ ነገራት፣ እቲ ሰብ ካብ እቲ ፅላኣት ትምህርትን ፅላኣት ክሳይን ሃገርን ገይሩ ካብቲ ዓዲ ክወፅእ እሞ እቲ ሃገር ከም ደስ ዝበለካ ዓይነት ምሕደራ ከተመሓድራ እዩ ነይሩ። ገይሮሞ፣ ገና እውን ገብርዎ ኣለዉ። ሕጂ እንታይ ክብል ኣነ ድል፣ ወፂና ኣለና። ወፂና ግን ኣኺልና ወፂና ኢልና ኣይንሕሰብ። እንታይ ክብል ደልየ? ኣብቲ ዘለኻ ዓዲ፣ ነቲ ዘለኻ ዓዲ ክትጥቀመሉ ዝኽእል ኦፖርቹኒቲታት ወይ ዕድላት ክትጥቀመሉ ኣለካ። ትምህርቲ ይኹን ሞያ ይኹን ገለመለ። ምክንያቱ እታ ሃገር እቶም ዝሓለፉ ይኹን እቶም ብድሕሪ ንሓርነት እውን ስጋ ሕጂ ኣብ ቤት ማእሰርቲ ዘሎ ሃገር ኣረኪቦማ እዮም። እሳቶም ቀደም ጠፊኦምላ፣ ሕጂ እውን ጠፍኡላ ኣለዉ። መጀመርታ እቲ ስርዓት ታርጌት ዝገበሮ ነገር እንተ ደኣ ሃልዩ ትምህርትን ምሁራትን እዩ። ምክንያቱ ቀጻልነት ናይ ሓንቲ ሃገር ኣብ ምሁራ እዩ ዝምርኮስ። ምሁር ኣካል ዘይብላ ቀጻልነታ ውሑስ ኣይኮነን ናይ ሓንቲ ሃገር። ነዚ ንወዲ ከም ስለ ዝፈለጠ ከዓ ምሁራን፣ ስለዚ እቲ መንእሰይ ወፂኡ ዘሎ ኣነ በቲ ዘለዎ ክሳይ ክመሃር፣ ሞያ ተልዩ ሞያ ክኸስብ ገለ እዩ ዝደልዮ። ምክንያቱ ሃገር ከምኡ ኢሉ ክነብር እዩ ፅባሕ ንግሆ። ብጠፊ ጠፊኡ ዝሓልፍ ሓሊፉ ሓደ መዓልቲ ሃገር ሃገር ክኸውን እያ። ግን እንታይ ሒዝካ መፂኻ እዩ ክኸውን ሽዑ ፅባሕ ንግሆ። ሳውን እኮ ትሓተና ካስ ነይርካ እንታይ ሒዝካ ተመሊስካ? ስለዚ ኪኖቲ ንሓስቦን ኪኖቲ ንዛረቦን ሲ ካብ እቲ ለውጢ ካብ ነብስና እንድሕር ተጀሚሩ ሃገርና ዘይንውጠሉ ምኽንያት የለን። ከምዚኣ ክብል ደሊ። ሶሪ፣ ዘረባ ምሕልኩም መስለኒ። የቐኒየለይ። ኦኬ፣ ሕራይ። ኣብ ሪጋ ዘለኹም እንድሕር ኣለኻ ጎተና ወዲእካ ዲኻ? ወዲእካ ዲኻ ጎተና? ወዲእካ?